እወ፣ ሕጂ ናብኣ እንዲ ክመጸካ ደልየ ብራሽ። ብዙሕ ግዜ ዋላ ማሲ፣ እዘን ክልተ ሃገራት ክልተ በብዓይነተን እየን ኢሉ ዝሓስብ የዋህ እዩ፣ ዝጋገ ኣሎ። ብኻልእ ኣዘራርባ ኤርትራን ኢትዮጵያን ሓደ እየን ክብል ዋላ እቲ ፕረዚደንት ኢሳያስ ተሰሚዑ እዩ። ዋላ ብሸነኽ ኢትዮጵያ ክትብል ከለኻ፣ ዳርጋ ኤርትራ ከም ናቶም ገይሮም፣ ቀይሕ ባሕሪ ኦረዲ ፕላን ኣውፂኦም እንታይ ዓይነት ንመጻኢ ጓዩ ከም ዘለዉ ኩሉ ይረኣየካ እዩ። ከም ንስኻ ሕጂ ንእስነትካ ሜዳ ዘብለኻ፣ ብህይወትካ ተጠላዕኻ ምእንቲ ናጽነት ነዛ መሬት ኢልካ፣ ከመይ ይስምዓካ ከምዚ ክትሰምዕ ከለኻ? ኣነ እንታይ ይመስለካ ዮናታን? ትጠዓስ ዶ? ነዚ ድየ ተጋዲለ ኢልካ? ኖ፣ ኖ። እወ፣ ኣነ እቲ ዘሕዝነኒ በዓል ንሱ ደይኮነ። ከም ኤርትራ ዓንተወ ኢለካ ነይረ፣ ልዕሊ 85 ካብ ሚእቲ እወ። ነዚ ዝኸይድ ዘሎ ኩነታት ዘይቅበሎ እዩ። ናይቲ ኣካይዳ ናይቲ ስርዓት እየ ዝብለካ ዘለኹ። በርከ ግዳይ ናቱ እዩ። ብውሑድ እዚ እቲ ብዝወሓደ ደረጃ ቁሩብ፣ ኣትሊስት ኣብሶሉት ዝበሃል ፍጹም ዝበሃል ነገር ስለ ዘየለ፣ እቲ 15 ሚእታዊት ደሓን ንዑ ንሃቦ። እሱ ግን ዌል ኦርጋናይዝድ እዩ። እቲ ጸገም ኣብ ዓለምና ኣብ ኩሉ ዘሎ እንድዩ። እቲ ሪኣክሽነሪ ንብሎ ወይ ከዓ ድሓርሓሪ ወይ ገባቲ ወይ ዲክተተር ወይ ዝተፈላለየ ኮታሲ እቲ ጸይቂ ዝኾነ ትካል ጥርኑፍ እዩ፣ ጥርኑፍ እዩ። ኣብ ሰከንድስ ዝኾነ ነገር ክገብራ ግዜ ይትወስደሉን እያ። እቲ መስኪን፣ እቲ ጥዑይ፣ እቲ ንጹህ ግን እቲ ዝሰፍሐ ህዝቢ ዘይምጥርናፉ እያ እታ ጸገም። ሕጂ እታ ሽግር ኣነ ኣብቲ ዘይተኣኪብና ብሓደ ኮይንና ነዚ ጉዳይ እዚ፣ ፍቱናት ዝኾኑ መራሕቲ ዘይምህላውና እያ ንዓይ ተጉየኒ እምበር፣ እዚኦም ስለ ዝተዛረቡ፣ ስለ ዘበሉ፣ ብኸምኡ መልክዕ ንዓይ ንይምሰል፣ እዚ ቁኑዕ ኣይኮነ፣ ነዚ ድየ ተቓሊሰ ገለ ክብል፣ ካብ ነዚ ድየ ተቓሊሰ እዚኦም ከምዚ ዝብሉ ክብል፣ ኣብ ባይታ እንተ ደኣ ንሓይሊ ፈጢረ እሞ ንዕኡ ክምልሽ ዝኽእል ሓይልን፣ ኩሉ እቲ ኤሪትራዊ ብንቕሓት ክውድቦ እንድሕር ክኢለ፣ እዚኦም፣ ስለ ዝበሉ ሲ ክትከውን እያ ማለት ኣይኮነን። ስለዚ ኣነ ኣዋይ ኣድረግጽ እምበር ናይ ምባል ኣይኮነን። እሱ ሕጂ ምስ ኢትዮጵያ ኣይኮነን፣ ዋላ ምስ ቀርኒ ኣፍሪቃ እኮ ክብል እዩ ጽባሕ እንድሕር ብኢትዮጵያ ተዓዊቱ ማለት ኣይዕወትን እንዳ ኦረዲ ወዲቓ እያ እታ ክስታይ እምበር። እሳ እኮ ነይራ እታ ክስታይ እዩ። ሕጂ ከምታ ኩልና ዝነበርናዮ እኮ እዩ። ንኤርትራ ከጥፋ ከሎስ በብሪጋድ ኣይኮነን ድዋሕዋሕ ኣቢልና። መጀመርታ እዚኦም ሙጃሃዲን ከምዚ ገይሮም ገለ ተባሂሉ ኣለዉ ዝበሃሉ እስላም ከም ዝጠፍኡ ኮይኖም እልል እንዳበልና ኸዓ ተቐቢልና ከም ሙጃሃዲን ጠፊኦምልና እንዳበልና። ድሕሪ እዚኦም ኣኮሎ ግዛይ ኢሉ ነቶም ሰራይ ክስታይ ነቶም ሰራይ ክስታይ ኣቢሉ ነቶም ኣኮሎ ግዛይ እንዳበለ እዚኣ እኳ እታ ሲስተማቲካሊ ዝጥቀም። ሕጂ ነዚኦም ኣምሓራ እውን እዚ ባሕሪ ከምዚ እዩ ገለ እንተበሎም፣ ዋ፣ ሰብ ባሕሪ ዘይኮንና ንሕና ባሕሪ ዶ ረኺብና ተጠቒምናሉ ኢና። ኣምሓራ ኸዓ ከምኡ ስለ ዝበሎም ክትጥቀመሎም እዩ፣ ጥቀሙሉ እዮም ኢሉ ዝሓስብ ሰብ ተልዩ የዋህ እዩ። እዛ ንሕና ንኸዳ ዘለና ኣካይዳ ከምኣ ኸዓ ኣብታ ኢትዮጵያ ክትትከል ነዚ ኣብይ ድብልዎ ሰብ ሒዙ ኣሎ። ሓደ ዓቢ ከምኡ ኢኻ ትገብር ኣብ ዝኾነ ፖለቲካዊ ህይወት ናትካ ንዓኻ ዝመስልካ ዝተወደበሉ። ሕጂ እሱ ቅይድ እዩ እኮ እዚ ኣብይ ትብሎ ክነግረካ። ዝኾነ ነገር ብናቱ ውሳኔ ክኸይድ ኣይክእልን እዩ። ምኽንያቱ ሕጊ ኣሎ እቲ ንሳቶም ዝጥቀሙሉ ወይ ካብ ዓለም ለኸ ደረጃ ንጥቀሙሉ ማለት እዩ። ከምዚ ሕጂ ዘለና ንሕና ጀርመን ሲ ኣሜሪካ ዘይበለታ ክትገብር ብኢደ ወነና ኣይትኽእልን እያ። ደሰይም ከምኡ ኸዓ እቲ ኢትዮጵያ ዘሎ እቲ ሶማል ዘሎ እውን ገዛ ርእሱ ብዘይ ናይ ኢሳያስ መምርሒ ዝኾነ ዓይነት ክስታይ ክገብሩ ይክእሉን እዮም። እቲ ባህርያት ዝተፈላለየ እንዲ ጸኒሑ ኣብቲ መጀመርታ ተሪኢኻዮ እዚ ኣብይ ንምሳሌ ፍኑው እዩ ነይሩ። ብዙሕ ስቕ ኢሉ የውፅኦ ይኸይድ ገለ እዩ ነይሩ። ሕጂ ግን እቲ እንዳተማሃረ፣ እንዳተማሃረ፣ እንዳተማሃረ እንዳተቆጠበ ኸይዱ። ካብኣ እናኸዓ ከማን እታ ዝዓበየት ሕጂ እዛ ቅድሚ ክልተ ሰሙን እንዲ ገለ እዚ ናይ ኣሜሪካ ሓደ ልኡኽ ክኣቱ ከሎ ብስራሐ ኢሉ ከይዱ ማለት እዩ ናብቲ ኣስመራ ብኡ ገይሩ ከይረኽቦ እዩ ነው። በርከ እዚኣ ቀደም ኢሳያስ ዝገብራ ነበረ እዩ። በዓል ኮፊ ኣናን ገለ ክመፁ ዝከረኒ። ንሱ ሽዑ ብስራሕ ንደንከል ከይዱ ኣሎ። ሕርሻ ብኡ ስለ ዘሎ በዚ ሳሕል ናብኡ ከይዱ ኣሎ በሃል። ሕጂ በዓል እዞም ማንኪ በዓል ገለ ረኽብዎም ነቶም ዓበይቲ ልኡኻት ናይ ዓለም ዘበሉ ማለት እዩ። እዚኣ ከዓ ሕጂ ኣብይ ከዓ ጀሚርዋ። ሕጂ እንታይ ንክምፃልካ ደንጉዩ ደኣ ንክመሃሮ እምበሪ ኣብ እዋኑ እቲ ቅድሚ 3 ዓመት ሲ ኩሉ ኢንፎርሜሽን ካብ መን ኢና ንረኽቦ ነርና? ካብ ኣብይ እኮ ኢና ንረኽቦ ነርና። ፍኑ እዩ ነይሩ። ፍኑ። ፈሎ ፈሎ ብል። ሕጂ እዚ ባሕሪ ስለ ዝበሎም ከዓ እሞ እቲ ባሕሪ ክጥቀምሉ ንሕና ነፍስና ንስራሕ እየ ትብላ። ንባሕሪ ክጥቀምሉ እትዮም ኣይጥቀምሉ ቅድም እሞ ሓይሊ እሞ ንግበር። ንዕኡ ዝምልሽ ሓይሊ ከይፈጠርካሲ ሓይልና ከይጥቀምሉ ክጥቀምሉ እንዳበልና ክንከይድ ተኮይንና ዝያዳ ስቕ ኢሉ ንዕኦም እውን ክስታይ ኢና ንቦም ዘለና። ፍናን ኢና ንቦም ዘለና። ኣብ ባይታ ነርእዮም ንዕኦም ከምዘይ ምዃኑ ኣብ ባይታ ነርእዮም። ነታ ዓለም ከምዛ ንትግራይ ሕጂ ዓለም ምሽ ዓይኑ ዓሚቱ ስቕ ኢሉ ሪኦም ኣለዉ። ኢትዮጵያ እንዲዮም ኣትዮም ዘለዉ ትግራይ። ስለምንታይ ካብዚ ከይዱ ገለ ደይብሎም ከምታ ንኤርትራ ዝብሎም ነበረ። ግሪን ላይን ሂብዎም እዩ። ምኽንያቱ ሓይሎም ኣርእዮም እዮም። የገድሶም ከዓ እታ ዓለም ከዓ እዞም ሰባት እዚኦም ነዞም ሰባት እዚኦም ከጥፍኡሎም። ንሕና ከዓ ከምኣ ንግበራ ቅድም ንዓ እሞ ንስራሓያ። ድሕሪ ናይ ባሕሪ ክጥቀምሉ ድዮም ኣይጥቀምሉን ኣብ ባይታ ሽዑ ንረአ ማለት እዩ። ተደይ ኮይኑ ግን እንዳተባታተንካ ፋሕፋሕ እናበልካ ነንሕድሕድካ እንዳበላዕካ እዛ ዝበልካ ንገዛ እዚ ይገብሩ ኣለዉ፣ እዚ ይገብሩና ኣለዉ ክንብል እኮ ንንተሃናኸት ኢና ዘለና። ኣብ ክንዲ ንጠራነፍ ንምብትታንና ዝዕልም ራእይታት እናምፃና ፋሕፋሕ ክንብል ንርከብ ኣለና። ኣነ ሕጂ እንታይ ባህላይ ሕፅር ዝበለ ክንጥርነፍ ኣለና፣ ክእከብ ኣለዎ። ነዚ ዝኸውን ከዓ እዚ መንእሰይ እዚ ብፍላይ መዓት ዓቕሚ ዝወነና ኣካል ኣሎ። ክተኣኻኸብ ክኽእል ኣለዎ፣ ክጥርነፍ ክኽእል ኣለዎ። ሓያል ዝኾነ ራእይ ከዓ ነቲ ዝሰፍሐ ህዝቢ እዚ ንዛረበሉ ዘለና ንዛርሱ ብንቕሓት ኣብ ክንዲ ባሕርና እዚኦም ክጥቀምሉ ክንረአየና ገለ ካብ ምጉያይ ደይኮነ ዝኾነ ክዛረብ ይኽእል እዩ። እሶም ኣይኮነን በዓል ኣሜሪካ እውን ዝደለዩ ክብሉካ እኮ ክኽእሉ እዮም። ግደፎ ናይ እዚኦም። ስለዚ እስኻ ግን ንዕኡ ዝምልሽ ሓይሊ እንተ ደኣ ፈጢርካ ሓያል ኩሉ ግዜ ዋና ባዕሉ እዩ ክኸውን ማለት እዩ። እዚኣ ንግበራ እየ ድብል ኣነ። ኣሜሪካ ካብ ኣልዓልካዮ ሕጂ ኣብ ዝሓፀረ ግዜ ኣብ ልዕሊ ጀነራል ፊሊጶስ ወልደ ዮሃንስ ከምኡውን ቅድሚ ሕጂ ኣብርሃ ካሳ ገለ መለ እገዳ ገይሮምሎም ኣለዉ። እንታይ ጥቕሚ ረኣየካ ኣብዚ? እወ፣ ንሶም ኣብ ዓለም ኩሉ እንድዒ እቲ ኣካይዳ ናይ ዓለም ንስኻ ዝያዳ ከም ጋዜጠኛ ዝያዳ ልዕለይ ትከታተሎ ኢኻ እየ ዝብል። ኣብ ዓለምና ኩሉ ግዜ ባና እውን ዝረብ ትፈልጥ ንሪኦ እንዲና ገለ ውሳኔታት ክሕልፉ እዚ ዳ እንታይ ከኣክል ባዕሉ እንጠልጢሉ ሲ እቲ ዓለም ክወስደሉ ዝደሊ ኤሪትራዊ ውሑድ ኣይኮነን። እሱ ይኮነን ሕጂ ትወሰን እሱ እቲ ፕሮሰስ ኣሎ፣ እቲ መስርሕ፣ እቲ ካይዳ ፈርስት ስቴፕ ሰከንድ ስቴፕ እናበለ እዩ ዝኸይድ በቲ ሕጋዊ ሸነኽ ኣሰራርሕኡ ናይ ዓለም ማለት እዩ። ሓደ ኣውንታዊ ክስታይ ኣለዎ። እቲ እዚ ሕጂ ንዓና እዩ እቲ ኢንፋክት እቲ ክስታይ እኮ ንሕና እኮ ኢና እታ ዮናታን ሓሚቕና ዘለና። ዓለም እኮ ንዓና ዝጥዕም ካብ ትገብርሲ ክንደይ ገይራ ኣላ መስለካ። ንሕና ግን ዋላ ሓንቲ ክንሰርሕ ኣይከኣልና እምበር እዚ ፅቡቅ ኣጋጣሚ እዩ። ንነብሶም እውን ሰንቢዶም እሶም ከዓ ፈልጥዋ እዮም፣ ዘይፈልጥዋ ኣይኮኑን እንታይ ሃስያ ከም ዘለዋ። ምክንያቱ ትማሊ ይሰምዕ ነይረ ሙሉእ ምሸት ብዛዕባኡ ጥራሕ ዝዛረቡ ነይሮም። ሕጂ ናይ ፊሊጶስ ከም ሓደ ዓብዪ ክስታይ ሓሲቦሞ ኣይኮኑን። ኪንኡ ዝኸይድ ሃስያ ከም ዘለዎ ግን ኣነራየኒ ማለት እዩ። ምክንያቱ ካልኣይ ስቴፕ ክመፅእ እዩ። ካብኡ ከይዱ ናበይ ከም ዝኸዱ እሶም በፂሖም ኣለዉ። በዓል ኢሳያስ ክሳብ እታ ኣሰንቢዳቶም ሃተፍተፍ ተብሎም ዘላ እምበር እዚኦም ብዝኾነ ደየሰንብዶም ነገር ኢግኖራይዝ እዮም ዝገብርዋ። ክትለዓል እውን ብዙሕ ኣይግደሹላን እዮም። ክትለዓል ዝገብርዋ ዘለዉ ግን ኣነ ኣብ ልዕሊኦም ሃስያ ከም ዘላታ ስለ ዝበፅሓቶም እያ ማለት እዩ። እዚ ኮይኑ ግን እቲ ኩሉ ግዜ ድብላ እዚኣ ናህና ሓደ ግዜ እዚ ክነግረካ ካብ ግብፂ ንሱዳን እኸይድ ነይረ። ሕጂ ኣብ ግብፂ ኣብቲ ኤርፖርት ንቕይር ነይርና ማለት እዩ። ኣብኡ እናቀየርና ከለና ሓደ ጀርመናዊ ከዓ ኣብኡ ነይሩ። ሕጂ ኣነ ኡ ካብቲ ህግደፍ ስለ ክጥንቀቕ ዘለኒ፣ ምክንያቱ በዓል ግብፂ ሓደገኛ እዩ። ከምኡ እውን ተበጓኒፉ እዩ ከማን ርኤ እየ ከዓ ባዕለይ ኣብቲ እዋን እቲ ኤምባሲ ናይቲ ስርዓት ፈልጦ ስለ ዝነበርኩ ኡ ነይሩ እዩ ኣብቲ ኤርፖርት። ኤኒወይ ኣነ ምስኡ ተፀጊዐ ክስታይ ይገብር የዕልል ገለ መለ። ጀርመናዊ ናበይ ኢኻ ብሎ ንሱዳን ኢልኒ። ደሓር ንስቀል፣ ተሰቒልና ምስኡ ነጻ ስለ ዝነበረ ቦታ ምስኡ ኸይድ ነዕልል ማለት እዩ። ሕጂ ብሎ ኣነ ኸይድ ዘለኹ ሲ ናብዚ ኣኼባ፣ ሓቀይ ኣኼባ ኢና ኸዓ ንኸይድ ነርና ሽዑ። ካብ ኣሜሪካ ዝመፁ ኣለዉ፣ ካብ ሽወደን ገለ ገለ ኢለ እኳ ገሪምዎ። ናይ ብሓቂ ብጉዳይ ሃገርኩም ተገዲስኩም ሲ ንኽትእከቡ ትኸዱ ኣለኹም ለኒ። እወ። ደሓር ምስ ቀረበኒ እንታይ ንሱ ሕጂ ናይ ሬድ ክሮስ ሓላፊ እዩ፣ እቲ ኢስት ኣፍሪቃ ማለት እወ፣ እቲ እወ፣ እወ። ዘሎ። እወ። ደሓር ብለኒ፣ ኣነ ብለኒ፣ ከምዚ መንግስትኹም እዚ ሓሳብ ዓለም ርኤ ኣይፈልጥን ብለኒ ማለት። ይብሎ፣ እዚ ትሰምዖ፣ እዚ ማይ፣ እዚ ኢንፍራስትራክቸር፣ እዚ መንገዲ ካብ ዓዲ ክስቶ ናብ ዓዲ ክስቶ ተሰሪሑ፣ ማይ ትስተ ዓዲ ክስቶ ረኺባ፣ ገለ ኢሉ እወ፣ እወ። ብቴሌቪዥን ዝዛረቦ፣ እወ። ብምሉኡ ንሕና ኢና ንምውሎ ኢልኒ። እወ። እቲ ቴሌቪዥኑ ከዓ ንሰምዖ ኢና ኢልኒ። ኣነ ገይረዮ፣ ከምዚ ገይረሉ ነዚ ህዝቢ እዚ እንዳበለ እዩ ዝዛረብ ኢሉ። ሕጂ ንዓና የገድሰናን እዩ። ንዓና ዘገድሰና ከመይ እቲ ህዝቢ ማይ ዝስተ ረክብ፣ ከመይ እቲ ህዝቢ ነንሕድሕዱ ዝራኸበሉ መንገዲ ረክብ። እቲ ዋና ነዚ ክዛረበሉ ዝግብኦ ነቲ መንእሰይ እዩ ሽዑ ኢልኒ። እወ። እቲ መንእሰይ ካይ ዝሰርሖ፣ ካስ ኩሉ ንፈልጥ ኢና ኢልኒ፣ እዚ ናይ ሳዋ። እቲ መንእሰይ ወፂኡ ስለምንታይ ኣነ እዚ ነገር እዚ ይኸውን ኣለኹ ኢሉ እሱ ክዛረብ ተደይክኢሉ ንሕና ይግድሸናን ኢልኒ። ስለዚ እዚ ኢና ንፈልጥ ንሕና እሞ ንስኻ ግን ክንእከብ ብዛዕባ እዚ ክንዘራረብ ክትብለኒ ከለኻስ ቁሩብ ክሳይ ሂቡኒ ኢልኒ። ደስ ኢሉኒ እወ። ገለ ኢሉ ይዛረበኒ። እወ። ሕጂ እቲ ዓለም ሲ ከምዚ እዩ ዝፈልጥ ማለት እዩ። እቲ ዝኸይድ ዘሎ ብምሉኡ ይፈልጦ እዩ። ዋንኡ ግን ንሕና ከም ምዃንና ኸዓ ባዕልና ክንትስእ ክንክእል ኣለና። እዚኣ እያ እታ ኣብ ጀርመን ንስኻ ትፈልጥ ኢኻ፣ ቅድሚ 30 40 ዓመት ሲ ጀርመን ኣብ ኣንጎሎ ክሪኡኻ ከለዉ ፀዊዑ ዝኾነ ኤሪትራዊ ዲኻ ዝብለሉ ሰዓታት እዩ ነይሩ። ዝኾነ ብፍላይ ሓላፍነት ዘለዎ ኣካል። ሎሚ ቁልሕ ኢሉ ይርእየካ፣ እቲ ጎረቤትካ ከማን ብዛዕባ ኤርትራ ይሓተካ። እወ። ምኽንያቱ ብስንፍናና እዩ። እወ። ስንፍናና እዩ እምበር ጸሊእና ኣይኮነን። ከም ጠባይ፣ ከም ህይወት፣ ከም ገለ ከማና ዝፍቶ ህዝቢ የለን። ስነ ስርዓት ዘለዎ እዩ። ግን ሰነፋት ምዃንና ምእንቲ ሃገሮም ደይቃለሱ ዘለዉ እንተልዮም ኮይኖም ኤሪትራውያን ኢሎም ኣቐሚጦምና እዮም። ኣርባዕተ ነጥቢ ገይሮምላ እዮም። ምኽንያቱ ናይ ካልእ እምባጎት ምእንቲ ዓዱ፣ ምእንቲ መሰሉ፣ ምእንቲ ህዝቡ ኣብ ፈቐድኡ ክዛረብ ይሰምዕዎ እዮም ኣብ ባይታ ማለት እዩ። ስለዚ፣ ጽቡቕ እዩ እቲ ክስታይ። ዝያዳ ንሕና ዳኢና ደይረኣናዮ እምበር ብዘረባ እውን ዝውዳእ ኣይኮነን። ንሱ እቲ ስርዓት ግን ኦልረዲ ፈሊጥዎ እዩ። ስጋዕ ክንደይ ሃስያ ሰከንድ ስቴፕ እንታይ ከም ትስዕብ ይፈልጥ እዩ። ንሕና ደይኮንና እሱ ፈልጥ እዩ። ንዓ ኻይ ሕጂ እዚ ኩሉ ሃተፍተፍ ዝብለላ ዘሎ እዚ እንታይ ኻ ትብሎ ብቴሌቪዥኑ ኦፊሻል ሲ ንህዝቢ ከምኡ ጌርካ ይዝረብን እዩ ይንገርን እዩ። ግን ብናቱ ባህርያት እየ ዝብለካ ዘለኹ። እወ። እቲ ናቱ ባህርያት ግን ገለ ኣላታ ማለት እዩ። ብዝኾነ ግን እቲ ኩሉ ግዜ፣ ኩሉ ግዜ ኩልና እዞም ኩሉ ኣብ ፈቐዱ ፌስቡካት ድዩ ብዩቲዩባት ድዩ ብገለ ድዩ ዘለዎ ኣክቲቪስት እዚ ክእከብ ክንጥርነፍ ክንክእል ኣለና። ክንእከብ፣ ክንእከብ ብዛዕባ ጉዳይ ሃገርና ክንዛረብ ክንክእል ኣለና። ረሲዕናዮ ከም ዘለና እዛ ሃገርና ኣነ ይረኣየኒ እንዲ ዘሎ። ሕጂ ኩላሲ ኣብ ትግራይ ከምዚ ኩናት ተኸይዱ ተዓዊቶም ብደስያት እዮም ብገለ እቲ መንእሰይና ግን ይቕዘፍ ከም ዘሎ፣ ይምንጠል፣ ይግፈፍ ከም ዘሎ ግን ዝዛረብ ኣይትሰምዕን ኢኻ፣ ረሲዕዎ። ስለዚ ብጣዕሚ ደሕዝነካ ሓቂ ሓይሽ፣ እንታይ ኢና እሞ ክንገብር? إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሎማዓንቲ ሓውና ገዲም ተጋዳላይ፣ ብራሽ፣ ብርሃነ ብራሽ ምሳና ዘሎ ካብ ስቱትጋርት ማለት እዩ። ከም ናይ ተጋድሎ ሓርነት ኤርትራ ተጋዳላይ፣ ኩሉ ሻብ ሓንቲ ነገር ክፈልጣ ዝደልላ ብዛዕባ እዛ ባድመ ትበሃል ቦታ፣ ኣብዚ ሰዓት እዚ ኣብ ኢድ ኤርትራ ትርከብ፣ መሬት ኤርትራ። ሓደ ምናልባት ሕፅር ኣቢልካ ብዛዕባ እቲ ኣተሓናፅፃ፣ ካልኣይ፣ ኣብዚ ሰዓት እዚ ምናልባት፣ ቀዳማይ ሚኒስተር ናይ ኢትዮጵያ ኣብይ እውን ከም መራሒ ናይ ኢትዮጵያ ብዛዕባ ባድመ ክዛረብ ኣይሰማዕክዎን፣ እንድዒ ገለ ሓሊፍኒ ከዓ ተኮይኑ። እስከ ተመክሮኻ፣ ትዕዝብትኻ ብዛዕባ ባድመ፣ ምናልባት ቀደም ንስኻትኩም፣ ኣብ ባድመ ታሪክ ኣለኩም መስለኒ፣ ተጋድሎ ሓርነት ኤርትራ። እወ፣ ኣነ እኳ ብዙሕ ጥብቕ ዝበለ ክስታይ ኣፍልጦ የብለይን፣ እቲ ብተጋድሎ ሓርነት ኤርትራ ዝነበረ። ሓፈሻዊ ግን ከምኡ ከም ዝነበረ ነይሮሞ፣ መሓድርዎ። ተጋድሎ ሓርነት ኤርትራ ዝተመሓድሮ ነይራ እያ። ብኸምኡ ከዓ ይፍለጥ ነይሩ። ድሕሪኡ ዋላ ብህዝባዊ ግንባር ኣብ ዝጥቀሰሉ፣ ምስቲ ዝኸድዎ ነበሩ ጉዕዞታት ወይ ናይ ሓባር ህይወቶም ንውሱን ግዜ ንኽጥቀመሉ ንወያነ ከም ዝሃብዋ፣ ወያነ ድሕሪኡ ከምቲ ዝገልጽዎ ማለት እዩ። እዋ። ናይ ምስፍሕፋሕ ምምሕዳሮም፣ ኣብኡ ተኽሊ እግሩ ከም ተክል ነቲ ህዝቢ ትግራይ ገብሩ ከም ዝነበሩ እሶም ዝጠቕስዎ እዮም። ኣነ ግን ዝን ኢለ ክዛረብ ኣይክእልን እየ። ድሕሪኡ ግን እዚ ኩሉ ግዜ ንሳ ከም መጣልዒት እንድያ ዳርጋ ትቐርብ። ብፍላይ ነዚ ብኢሳያስ፣ ምኽንያቱ ምስቲ ኩነታት እንተ ደኣ ፖለቲካሊ ንሓደ ህዝቢ ንዕኡ ዝጸሉ ወይ ከዓ ንዕኡ ዝስሕብ ወይ ከዓ ንዕኡ ኣብ ሕቶ ምልክት ከእቱ ዝኽእል ነጥብታት ከተምጻሉ ክትክእል ኣለካ። እንተደይ ኮይኑ ብመትከል ኢሳያስ ባድመ ናይ ኤርትራ ኢሉ እዚ ሕጂ ዝምጉተሉ ወይ ከዓ ዋላ ሕጂ ሒዝዎ ብዛዕባ ዛረብ እዩ ድብል እምነት የብለይን። ከም ዝበልካዮ ከዓ ምስዚ ኣብይ ክሳብ እዛ ደቂቕ እዚኣ ኣልዒሎም እውን ብዛዕባ ዶብ ኣይፈልጡን እዮም። እዋ፣ ፍጹም፣ ፍጹም እዋ። ቴማኦም ኣይኮነን እምበር። ምኽንያቱ እቲ ዓንቶ ዝጠቕሶ ነበርኩ እቲ ዕዮ ገዝኡ ናይ ኢሳያስ። ተወሲኽዎ ከዓ ናይ መን ሽሙ ማለት እዩ። ኣብይ ከዓ ንዑ ነቲ ኣይዲዮሎጂ ተኸቲሉ ኸይድ ስለ ዘሎ። ስለዚ ብጠቕላሉ ስነ ሓሳብ እዚ ናይ እዚ ሰብ እዚ ክጠፍእ ክድምሰስ ክኽእል ኣለዎ ክንብል ከለና፣ ብድሕሪኡ እዚ ምስ ጠፍአ እዚ ንቡር ናይ ሕቶታት እተሓተሉ ኣገባብ ክመጽእ ክእል እዩ። እሱ ኸዓ ብሰብ ሞያን ዓቕምን ታሪኻዊ ህይወትን ዝምድና ኸዓ ምስተን ጎረባብቲ ሃገራት ዝህልወሉ መንገዲ ክንፈጥር ንኽእል ማለት እዩ። ስጋዕ እዚኣ ደይፈጠርናዮ ግን ዋላ ሓንቲ ኢና ክሳ ክንገብር ደይንኽእል። እዞም ሰባት እዚኦም ኢሳያስ ኣነ 100% ርግፀኛ እየ ዝምድና ገይሩ ነይሩ እንተዝኸውን ምስ ትግራይ። እዋ። ዋ፣ ምሽ ባድመ ካልእ ወሲኹ እውን እንተድህቦም እዚ ኤሪትራዊ ዋላ ሓንቲ ብጭቕ ኢሉ ክዛረብ ዝኽእል ኣካል ኣይመሃለዎን ነይሩ። ብፍላይ ኣብቲ ውሽጢ ሃገር ዘሎ ቀላል እኮ እያ። እዞም ሰባት እዚኦም ሰላም ስለ ዘድልየና ነዛ ባድመ ክንብል ዶ ህይወት ሰብ ከነጥፍእ ኮይንና፣ ስለዚ እዚኣ ብከምዚ መንገድታት ሂብናዮም ኣለና፣ ንሕና ከዓ እዝን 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 ንጥቀመሉ ኣለና ኢሉ ክዛረባ ናይ ሰከንድ ስሕቶ እያ። ሕጂ ሲ ንኢሳያስ ምኩር እዩ። ኣብ ሓንቲ ደቂቕ የዝልለካ፣ ኣብ ሓንቲ ደቂቕ ከዓ ይርኹምሸካ እዩ። ስለዚ ከምሳት እዩ። ኣነ ዝከረኒ እዚ ሕጂ እዚ ናይ ዶብ ዝነበረሉ ሲ፣ እዋ። ኣብዚ ኣብታ ሸዓታ ናይ ኮሚሽን ዶብ ዝወሰነላ መዓልቲ ኣጋጣሚ እዚ ናይ ኮንፈርማስዮን ናይ ቅዱስ ቁርባን ናይ ሓንቲ ጓል ዓርክና ነይሩ፣ ኣዕሩኽትና ማለት እዮም፣ ጓል ስድራ ነይሮም። እዋ። ኢንፋክት ናይ ሽዑ ቆልዓ ነይራ እዛ ሰብ እዚኣ። ሕጂ ክልተ ቆልዑ ወሊዳ ኣላ፣ ክገርመካ። እዋ። ገና ንሕና ኸዓ ብዛዕባ እታ ባድመ ክንዛረብ ንነብር ኣለና ማለት እዩ። ኣብታ እዋን እቲኣ እቲ ውሳኔ ምስ ተወሰነ ፕሪንት ገይሩ ሓደ ሓቲሙ ኣምፂኡዋ የዕልለና፣ ጠጠው ኢልና ተኣኪብና ማለት እዩ። ሕጂ ዝንህለ ባድመ ንኤርትራ ኮይና፣ ባዳ ኸዓ ናይ መሬት ኤርትራ ኸዓ ናብ ኢትዮጵያ ኸይዱ ዝማይ ዘለዎ ይገለብል። እዋ። ኣብኣ ኸዓ በዚ ናይ ጾሮና ከባቢ ኸዓ ሓንቲ ዓዲ ነይራ ኸዓ እዚ ኢሉ ይርኢ። ኣብኣ ነይሩ ወዲ ዓዲ ክገርመካ። ምሳይ። ዋይ፣ ኣንታ ብራህ፣ እዚኣ እኮ ዓዲ እያ ኢሉ። እታ ዓዱ ሲ ናብ ኢትዮጵያ እያ ተዋሂባ ነው። እዋ። እሞ ኸዓ ብዙሓት ተሰውኡላ ደቂ ዓዲ እኮ እያ እዚኣ ይብለኒ ማለት እዩ። እዚኣ ኢልኒ ንዓይ ኣይርስዓን እየ ብህይወተይ ማለት እዩ። ጥራሕ ኣነ ስቕ ኢለ እንታይ እዩ ከመይ እዩ ኣይፈልጥን። ደሓር ንጽባሕ ህግደፍ ሕጂ እቲ ናይ ህግደፍ ቅልጣፈ እንዲ ክነግረካ። እዋ። ሸዓ ኣውቶማቲካል ምሽ ነቲ ኩነታት ኩሉ ዝነበሮ ህይወት ክኸስብ ኢሉ ሲርኩላር ኣተሓላሊፉ ኩሉ ዓለም ባድመ ተዋሂባትና ፌስታ ኩሉ በዓል ክገብር ኣለዎ ተባሂሉ ሸዓ ቀዳም ምሸት ኣብ ኩሉ ቦታታት ሙሉእ ዓለም በዓል ተኻይዱ ማለት እዩ። ሕጂ እዚ ምስ ተኻየደ ኣነ ጠይርሳዕ ዘማይ ኣላ እባ ዘማይ ሲ ሕጂ ተጎዲኣ እያ፣ ካብዛ ዓለም ብሞት ተፈልያ እያ። ኣብታ ምሸት እቲኣ ኣብኡ ኸይዳ ነይራ ኣብቲ በዓል ማለት እዩ። እዋ። ምስ መሓዙታ ሓሙሽተ ድኾና እሰን መሓዙት እየን። እዚአን ንኸዳልካ ኣብኡ ሓዲረን ንጽባሒቱ ኣብታ ሓንቲ መሓዘን ኣብቲ ገዛ ኸዳ ማለት እዩ። ሰብኣያ ንዓኻ ኮፍ ኢሉ ነይሩ፣ ላይነ ተባህለ። ሕጂ ኣዕልሎ ማለት እዩ። ትማል ምሸት ደምሰናዮ ባድመ እኮ ተዋሂባትና ንሃና ኮይና ሕጂ ስዒርና ኢለን። እዚ ኩሉ ኩናት ዝነበረ ተረሲዑ። እወ። እዚ ኩሉ ባሮንቲ ኣትዩ ዘሎ ጃቦ ብምሉእ እቲ መሬት ኤርትራ ከዓ እዚ ባድሙ ገለ ከዓ ትሕቲ ኢትዮጵያ እዩ ዘሎ ነው። ተዋሂቡና ባድመ ከምዚ ጌርና እንስሳ ሓዲርና ገለ ኢለ ነዕልሎ ማለት እዩ። እንታይ ድውን መስለካ ትወዲ? ደቂ መንደፈራ ከባቢ እየን ንሳተን ኣብቲ ሳን ጆርጆ ድመሃራ ነበራ። እወ። ኣየ ኤሪትራውያን ኢልወ። እንኳዕ ደኣ መንደፈራ ይወሰዳ እምበር ዓዲ ኋላ ዝኾነት ትኹን ትብሉ ህዝቢ እኮ ኢኹም ኢልዋ ሪኻ። ሕጂ ናይ ኤርትራ መሬት ተወሲዱ ብዛዕባኡ ዘይተዛረበስ እታ ንባድመ ናባና መፅያ ኢልካ እቲ መሬት ኤርትራ ግን ባዕሉ ፈልጥ ኢሉ ዝኸደ ህዝቢ እዩ ነው። ነዚ ሕጂ ስርዓት ንዕኡ ክምልሽ ንዕኡ ክምጉት ዝኽእል ነይሩና እንተድኸውን እወ። በገባብ እዚ ንዛረበሉ ዘለና እውን ነበረያ ነበረ ምኾነ ኣይምተዛረብናሉ ፍታሕ ምተደልዮ። ፍታሕ ዝገብር ስርዓት ስለ ዘይኮነ ግን ሰብ እዚ ብፍላይ ንባድመ ንሕና ኢና ስቕ ኢልና ፈቐዶ ኣንጎሎ ነዕልለላ ዘለና እምበር ንዕኡ ዕላሉ ኣይኮነትን። ከም ሽም ከማን ኣልዒልዋ ኣይፈልጥን። ድሕሪ እዚ ኮሚሽን ዶብ ዝሓንፀፀሉ ኣልዒሎማ ከማን ኣይፈልጡን እዮም። ብግደፍ እየ ትብለካ ዘሎ። እወ፣ እወ፣ እወ። ኤሪትራዊ እዩ ብደገ ደገ ደዕልል እምበር ኣይዕልላን እዮም። ከም ዝበልካዮ ከዓ ኣብይ ከዓ ፍጹም ፍጹም ኣልዒልዋ ኣይፈልጥን። ኣብ ኣሜሪካ ዝከረኒ 2018 ሓቲቶሞ ነይሮም እቶም ኢትዮጵያውያን። እወ። ብዛዕባ ዶብ ከ እንታይ ጌርኩም ኢሎሞ። ክሳብ እዛ ደቂቕ እዚኣ ብዛዕባ ዶብ ዋላ ሓንቲ ተዘራረብናን ኢልዎ። እታ ቀዳመይቲ ንሳ እያ ምሽ ነይራ እታ መራኸቢት ምስ ኣቶ እወ። ግን ኣልዒሎማ ኣይፈልጥ። ሽዑ ይኮነን ሕጂ ድሕሪኡ እንጃ 3 ዓመቱ ቀሪቡ ኣሎ። ተላዒላ ኣይትፈልጥን እያ እዛ ባድመ ድብልዋ ወይ ዶብ ድብልዎ። እዚ ንዛረበሉ ካልእ ሕቶ እንታይ ይገብሩ? በርከ ሰብ ስራሕ እዮም። እታ ክገብርዋ ዝኽእሉ ሚሽን እታ ኩናት እያ ነይራ። እታ ኩናት ከዓ ለባማት ትግራዎት ኣቐዲሞም ስለ ዝፈለጥዋ ንዓ ጽቡቅ ገይሮም ተወዳዲቦም ቁሩብ ከሲሮሙላ እዮም። ከመይ ዝበሉ ምኩራት ሰባት ተኣሲሮሙላ እዮም። ዓበይቲ መራሕቲ ወተሃደራዊ ክስታያት ዝተኣስሩ፣ ዝተቐትሉ፣ በዓዞም ጀነራል ሰዓረ ወዘተረፈ። ልክዕ ከምዛ ናና ኣብ ጉዳ ኣትዮም ዘለዉ ቅድሚኡ ዝተቐትሉ ንሳ እኮ እያ እታ መስርሕ ነይራ። ኣብ መንጎ ግን ነዚኣ ሰጊሮም ኣብዚ ከምዚ ደረጃ በፂሖም ኣለዉ። ስለዚ እዚኣ ኒሕ እዚኣ ህዝቢ ዝዓሰሎ ቃልሲ ኩሉ ግዜ እዩ ዝዕወት። ህዝቢ ዝዓሰሎ ቃልሲ እንተ ደኣ ዘይዕወት ኮይኑ ህዝቢ ትግራይ ሰዓር ኢሉ ሰብ ዝሓስብ እንተ ደኣ ኣልዩ ኮይኑ ኦልሬዲ ኢዱን እግሩን ኣኪቡ ሱቕ እንተበለ እዚ ኤሪትራዊ ይሕሸ እየ ድብል። ምኽንያቱ ሙሉእ ሃገር ዓዲ ሙሉእ ትግራይ ሙሉእ ዓጢቑ ብሓንቲ ኢድ እንዳተበገሰ እዚ እንድሕር ክዕወት ዘይክእል ኮይኑ ንሕና ዳ እንታይ ሒዝና ኢና እሞ ክንዕወት ኢልና ንቃለስ ዘለና? ብራሽ ሕጂ ካብዞም ሓለፍቲ ናይ ወያነ ንሰምዕ ኢና፣ ድሓን ሕፅር ከብለልካ ከለኹ እቲ መገዶም ሲ ድሕሪ ኣብ ምጥፋእ ዳርጋ ተኺልና ኣስመራ ክንኣቱ ኢና ዝብል ቃላት እውን ትሰምዕ ኢኻ። ማዕረ ክንደይ እዚ ከፍርሓና ክእል? ማዕረ ክንድኡ ኸ ሓይሊ ኣለዎም ድዩ? ገብሮ ክእሉ ድዮም? እወ፣ ሕጂ ኣብዚ እሞት ናህና ገለ ገለ ሰምዖ እንዴካታተሎ ኣስመራ ዝኣክል ክኣትዉ እዮም ዝሓስቡ ዘለዉ። ስጋዕ ከምኡ እውን ክኸዱ መደብ ኣለዎም ገለ ዝበሃል ትሰምዕ ኢኻ። እወ፣ ነዚ ንኸተግብሩ እውን ኤርትራውያን ክነሶም ዝድግፍዎ ከዓ ኣለዉ። እወ፣ ክህልዉ ይኽእሉ እዮም። ኣነ ንክልቲኦም ሕጂ ክብሎም ዝደሊ እንታይ እዩ? ሓደ ዓንተዎ ጠቕሶ ነይረ። እዚ ናይዚ ኢሳያስ ስነ ሓሳብ ኣብ ኤርትራ ኣርባዕተ ነጥቢ ገይሩሉ እዩ። ብክልተ እግሩ ረጊፁ እዩ። ድሕሪኡ እቲ ሰከንድ ስቴፕ ከዓኒ ክሰግር ከሎ በዚ ናይ ኢትዮጵያ ኸ ጀሚሩ ማለት እዩ። ንሱ ናብኡ ክኸይድ ከሎ ሕጂ ኣብ ገለ ኣጋጣሚ ሰምዖ እንዴ ካብ እዚ ወሪርካ ዘለኻ ትወፅእ ኢልና ንምጉቶ ነይርና። ትግራይ እንተ ኣትዮም ናብኡ ኸ እዚ ኸ ዓገብ ክንብሎም ኢና ኢሎም ዝዛረቡ ነይሮም። ሕጂ ብኩናት ጥራሕ ኣይኮነን እዚ ዝበልኩ ወይ ናቱ ስነ ሓሳብ ከተግብር ምሽ ኣብ ትግራይ ኣብ ዝኾነ ከኣቱ እዩ እንተ ደኣ ዓቕሚ ወኒኑ ማለት እዩ። ትግራይ ከ ነስመራ ደልዮሞ ኣይኮኑን ነስመራ ክኣትዉ። ፖሲብል ከም ምዃኑ እዚ ሰብ ክፈልጥ ኣለዎ ካብ ሕጂ። ክገብርዎ ከም ዝኽእሉ ክኣምን ክኽእል ኣሎ። ስለምንታይ እዮም ዝገብርዎ? ንኤርትራ ንክወርዋ ስለ ዝደለዩ ኣይኮኑን። እዚ ሰብ እዚ ክጠፍእ ክኽእል ኣለዎ። እዛ ኣተሓሳስባ እዚኣ ካብዚ ቀርኒ ኣፍሪቃ ሱራን መሰረታን ክትጠፍእ እንተ ደኣ ኮይና፣ እታ ሱራ ክትበትካ ክትክእል ወይ እታ ርእሲ ክትቆርጻ ክትክእል ኣለካ። ነዚ ዝኸድዎ ዘለዉ ሕጂ ይኸድዎ ኣለዉ። ካልኣይ፣ ነዚ ወዲኦም እንተ ደኣ ብኸምኡ ዘይውድኣሎም ኮይኑ፣ ኣብ ዝኾነ ቦታ ከይዶም ከጥፍእዎ ምዃኑ እዚኣ ክንፈልጥ ክንክእል ኣለና። ሕጂ ቆልዑ ኣይኮኑን። ብወተሃደራዊ ክስታይ እየ ዝዛረበካ ዘለኹ። ኣነስ ሕጂ ናይ ወተሃደራዊ ዓቕሚ ኣለኒ፣ ክእለት ኣለኒ። ያኢ ሕጂ ወዲእና ኢና እሞ እታ ትግራይና ነጻ ጌርና ኢና ኢሎምሲ ኮፍ ክብሉ እንድሕር ኮይኖም፣ እዚ ሰብ እዚ ተመሊሱ እዞም ሕፃውንቲ ዘለዉ ደቅና ኣብ ዝሰወድሉ ክንሶም ከዓ ዝኣክል ወተሃደራዊ ትምህርቲ ወሲዶም ድሕሪኡ ተመሊሱ እዚ ኲናት ክመጽእ ከም ምዃኑ ከነስተብህለሉ ክንክእል ኣለና። ናብ ምንታይ ተመለስ መስለካ? ኤርትራ እዚ ነጻ ዝወጸትሉ ኣነ ብጭቡጥ ዝፈልጦ እየ ክነግረካ። ኤሪትራ ምሽ 91 ደይኮነ ብ90 ኦረዲ ወዲኣ ነይራ። ወዲኦም እዮም ነይሮም ህዝባዊ ግንባር። ሕጂ እዞም ገሊኦም ምናልባሽ እዞም ብሽም ህዝባዊ ግንባር ነይርና ትብሉ ኣብ ወተሃደራዊ ዓቕሚ ግን ዘይነበሮም ወይ ካብቲ ወተሃደራዊ ስትራቴጂ ዝሕንጸት ዝነበረ ዘይፈልጡ ኣካላት ከም ዘለዉ ይዕዘብ እንዴ። ወዲኦሞ ነይሮም እዮም። ኣብ ኤርትራ ወዲኻ ግን ድሕሪኡ ተመሊሱ ናይ ኢትዮጵያ ሓይሊ ደርጊ ከም ብሓድሽ ተሓዲሱ ምስ ሙሉእ መሳርያታቱን ዋላ ዕጥቅታት ገይሩ ተመሊሱ እውን ክመጻካ ክእል እዩ። ስለዚ ነዚኣ ከይመጻካ እንታይ ክትገብር ኣለካ? ኣብ ኢትዮጵያ ኸ ሓደ ለውጢ ከተምጽእ ክትክእል ኣለካ። ኣብ ኢትዮጵያ ለውጢ ከተምጽእ እንተኮይንካ ኸ እዚ ወደግ ዝብልዎ ሓይሊ ደሊቡ ነቲ ስልጣን ክሕዞ ክኽእል ኣለዎ። እሱ ስልጣን ተሒዝዎ ጥራሕ ንስኻ ናትካ ምርግጋእ ዝህልወካ። ርዎ ኮይንካ ርግእ ኢልካ መሬትካ ከተመሓድር ትኽእል። ካብ ኩሉ ክሳያት ትድሕን ማለት እዩ። ንስኻ ገይሮማኻ ማለት እዩ። ህይወት ከፊሎምሉ፣ ዝኣክል ግዜ ጥፊኦምሉ፣ እቲ ኣገባብ ከዓ ተጠቒሞምሉ፣ ስጋዕ ዝረኣናዮ ኩሉ ስጋዕ ረፈረንዱም ክንካይድ ከም ዘለና ክንገብርን ክንተዓጻጸፍን ዘኽኣለና ሓደ ፍቱን ዝኾነ ወተሃደራዊ ስትራቴጂ ስለ ዝሓንጸጹ እዮም። ትግራይ ከዓ ሕጂ ዘሰይም ከምኡ ተመሊሱ ንዝመጾም ሓይሊ ስቕ ኢሎም ኣይርእይዎን እዮም። ዝኸድዎ ዘለዉ ሕጂ ኣብይ ይፈልጥ እዩ፣ ኢሳያስ ከዓ ይፈልጥ እዩ። ህዝቢ ጥራሕ እዩ ዘይፈለጠ ዘሎ። ስለዚ ከም ኤሪትራውያን ኩልና እሱ ክገብሩ ከም ዝኽእሉ ስጋዕ እዚ ሰብ እዚ ዘይጠፍአ እሱን ሱሩን ኣተሓሳስብኡን ዝኾነ ዓይነት ስጉምቲ ክወስዱ ዝኽልክሎም ኣካል ከም ዘየለ ክንፈልጥ ኣለና። ወይ ንዓና ክብሉ ደንጊጾም ጠጠው ዝብልሉ ምኽንያት ከም ዘየለ ክንፈልጥ ኣለና። ነዚኣ እንድሕር ደኣ ክንሕልዋ ኮይንና፣ ነዚኣ እንተ ደኣ ንፈርሓ ኮይንና፣ እዛ ዓንቶ ዝበልክዋ ሓደ ሓያል ዝኾነ ባዕልና ክንምልሸሉ ንኽእል ጥሙርን ስጡምን ዘተኣማምን ሓይሊ ክንፈጥር እንተ ደኣ ክኢልና፣ እንታይ እትይዎም ትግራይ ናብ ኣስመራ ዝኸዱልካ? ባዕልኻ ከም ትኸይድ እንታይ ገድሽዎም ህይወት ዘጥፍኡላ? ባዕልኻ ከተጥፍእ ትቐለሎም መስለኒ። ስለዚ ክኸዱ ይኽእሉ እዮም፣ ፖሲብል እዩ። ምኽንያቱ ስቕ ኢሎም ዓይኖም እናረኣዩ ተመሊሱ ድሕሪ 10 ዓመት ድዩ 5 ዓመት ድዩ 4 ዓመት ድዩ ዝዋግኦም ሓይሊ ክፍጠር ስለ ዘይደልዩ ማለት እዩ። ንዓ ዝምልሽ ሓይሊ ነይሩና እንተድኸውን ግን፣ ኢዶምን እግሮምን ክእክቡ ምኽኣሉ። ስለዚ እዚ ኤሪትራዊ ኩሉ እየ ድብል። ገሊኡ ከም ዝበልካዮ እንተኸይዶም ኣብኣ መሬትና እንተረጊጾም ንሕና እውን ስቕ ኢልና ኣይንርእን ኢና። ደይከውን። ስቕ ኢልካ እንታይ ማለት እዩ ከምኡ? ስቕ ኢልካ ኣይትርአ እምበር እስኻ ዋላ ክትዋጋእ ድለ፣ ንሶም ግን ድሕር ከም ደይብሉ ክፈልጡ ክኽእሉ ኣለዎም። ስለዚ ንክወርዋ ንኤሪትራ ደይኮኑሲ ነዚ ሰብ እዚ ንምጥፋእ ከም ምዃኑ እንተ ዝተባሃልናሉ ኣነ ጽቡቕ እዩ ባህላ እየ። ብኸምኡ እንተ ደኣ ርኢናዮ ኣብ ክንዲ ከምኡ ዝፍጠር ወይ እቲ ዝፍጠር ግናይ ጥፍኣት ኣብቲ ውሽጢ ሃገርና ንዕኡ ክንከላኸል እንተኮይንና ንሕና ከም ሰብ ይህን ምሂን ተባሂልና ነዛ ንብላ ዘለና ደጋጊመ ዝዛረበላ ዘለኹ ንዓኣ ክንፈጥራ ክንክእል ኣለና። ዕጡቕ ዝኾነ ማእለያ ደይብሉ መንእሰይ ኣሎ። ዕጡቕ ዝኾነ ሓደ እንታይ ኢሉኒ መስለካ ክነግረካ ዮናታን? መንእሰይ ብርሃነ ኢሉኒ፣ እታ መቐለ ዝኣተውላ ማለት እዩ። ምሽ ሕጂ መቐለ ዝኣተውላ ብርሃነ ኢሉኒ፣ ኣነ ክነግረካ ንሕና ኣብዚ ወተሃደራዊ ክንቅጥቀጥ ከለና፣ እዚ ኩሉ ክንእሰር፣ እዚ ኩሉ ጸገም ክንረክብ፣ ካብ ትምህርቲ ዓለም ክፈልየና ከሎ ስርዓት እዚ፣ ትግራዋይ ግን ብምሉእ ትምህርቲ ዓለም እዩ ነይሩ ኢሉኒ። ክሳብ 400,000 መንእሰይ ከኣ ኣኪቦም ኣሰሊፎም ሒዞም ኣለዉ ኢሉኒ። ነዚኦም ከኣ ንዝኾነ እዚ መሳርያታት ናይ ብረት ክመሃሩ ግዜ ይወስደሎምን እዩ። ምሁራት እዮም፣ ዓቕሚ ኣለዎም እዞም ትግራዋይ። ጽባሕ ንጎ 400 ዝኾኑ ትኽ ኢሎም ነስመራ ክኣትዉ እዮም። ድሕሪኡ ከይንበኪ፣ ከይንደንን፣ ንሕና ነዚ መንእሰይ እዚ ዝእክብ ሓይሊ ፈጢርኩም ባዕልና ዋናታቱ ንኽንከውን እንተደጌርኩምና፣ ጽባሕ ንጎ ክንበኪ ኢና፣ ክትበኺኹም ክንበኪ ኢና ኢልና። ከምዛ ዝብለካ። ደሓር መንእሰይ እዚ ዘሎ ኣይኮነን፣ ኣይምሰልካ። ኣብ ኡጋንዳ ኣሎ፣ ኣብ ኢትዮጵያ ኣሎ፣ ኣብ ሱዳን ኣሎ፣ ኣብ ኩሉ እቲ ከባቢ ፍቱናት ዝኾኑ ኣለዉ፣ ኣብ እስራኤል ኣለዉ። ዓቕሚ ዘለዎም ከማን ነዚ ጉዳይ እዚ ኸኣ ብኒሕ ጠጠው ኢሎም ነዚ ስርዓት እዚ ከጥፍእዎ ዝብገሱ ኢልና። ሕጂ እዚኦም ከማን ገሚቶሞ ኣለዉ። ከምዛ ዝበልኩኻ እያ። ነዚ ሰብ እዚ ከጥፍእዎ እንተ ደኣ ደልዮም፣ ከጥፍእዎ እዮም፣ ከጥፍእዎ እዮም ከኣ። እንተዘየጥፊኦሞ፣ ንሱ ተደይጠፊኡ ከኣ ተመሊሶም ኣብ ክሳይ ክኣትዉ እዩ። ናይ ኤርትራ ኣይኮነን እቲ ዘረባ ሕጂ። ንህዝቢ ኤርትራ ምስኡ ኣይነዛምዶ። ስቕ ኢልና ንዑ ክንከላኸለሉ ወይ ከኣ ስቕ ኢሉ ቀልዓለማዊ ዝኾነ ክሳይ ሒዝና ክንከይድ የብልና። ክልክመና እዩ በስ። ንሱ ከየጥፋእናዮ ንሕና ንዑ ከጥፍኡ ክብሉ ካልኦት ሓይልታት መጺኦም እታ ሃገርና ኣብ ሕማቕ ኩነታት ክትወጽእ። ጽባሕ እውን እዞም ዓለም እውን እኮ ገለ ነገር ክገብሩ ክኽእሉ ኮኑ። እዋ፣ መን ዶ ፈልጥ እዩ? ሕጂ ሲ ከምኡ ጌርና እንተተረዳእናዮ ዝሓሸ እዩ ይብል። ብዝኾነ ሕማቕ ግዜ ኢና ዘለና። ልዕሊ ኩሉ ግን፣ ልዕሊ ኩሉ ግን ከይተኣከብካ፣ ሓይሊ ከይፈጠርካ፣ ንዑ ዝኸውን ዓቕሚ ከይወነንካ፣ ኣብዚ ከምዚ ጓል ነገር ዝኾነ ብዙሕ ዘይትገብሮ፣ ዘይትትግብሮ ኸኣ። በዓል ዋኑ እሱ እዩ ቀዳይ ነገር። እቲ ዋና ኣብታ ሃገር ዘሎ ዝደለዮ ክገብር ንሱ ናቱ ከምኡ ዋላ እዛ ባድመ ድበልና እሱ ከም ዝበልክዎ እንድሕር ወዲእዎ ሲ ልዕሊኡ ዝማጎት ኣካል ከም ደየለ ክፈልጥ ኣሎ። ክኸልእ ክእል፣ ክህብ ክእል። إذاعة إرينا، صوت مستقل لإريتريا. ብራሽ፣ ሕጂ ንስኻ ማለትሲ ንዘይፈልጠካ ምናልባት፣ ብርሃነ ብራሽ ኣሎ ምሳና ክብል ከለኹ ሳክት ሰብ መስሎ ኸውን። ኣብ ብዙሕ ነገራት ተሳተፍካ ኢኻ፣ ዋላ ኣብዚ ናይ ቅዋም ናይ ኤርትራ ክመሃዝ ከሎ። እስከ ቁሩብ በዚኣ ኸኣ ምእንቲ ነዞም ተኸታተልቲ ድምፂ ራድዮ ኤረና ክበርሃሎም፣ እንታይ እዩ ነይሩ ናትካ እጃም ኣብኡ? ኣብዚ ቦታና ማለትካ ድዩ? እወ። ሓደ ካብቲ ክስታይ ክንመጾ፣ ህዝባዊ ግንባር ሕጂ ምስዚ ዓንቶ ንብሎ ዝብሎ ዝወዓልኩ ክንዛመዶ። ብጣዕሚ፣ ብጣዕሚ ሓያላት ከም ዝነበሩ ምንታይ ኢኻ ትርኢ መስለካ? ኣነ ኣባል ህዝባዊ ግንባር ኮይነ ይፈልጥን እየ ነይረ። ኣብ 87 ድዩ፣ 86፣ 85 ኣትሒዞም፣ 88 እንታይ ገይሮም? ሓደ ወፈራ ተዋፊሩ ነይሩ። ንሱ እንታይ? ሃገራዊ ድሕነት ተባሂሉ ማለት እዩ። ንድሕነት ሃገር ንምውሓስ ኩሉ ኤሪትራዊ ክዓጥቕ ኣለዎ ማለት ሲ፣ ብኩሉ ሸነኻቱ ማለት እዩ ተባሂሉ። ኣነ ንዓይ ክገርመካ፣ እዚ ግርማይ ሳንቲም ኣብ ኤምባሲ ናይ ኣሜሪካ ዝነበረ፣ እዚ ናይ UN ዓዲ እንግሊዝ እውን ነይሩ። ንሱ ሽዑ ናታቶም ናይ ኤውሮጳ ሓላፊ ናይ እዚ ህዝባዊ ውደባ ናታቶም እዩ ነይሩ። ኣብ ገዛይ መጺእኒ ክገርመካ፣ ኣይፈልጦን እየ፣ ንፋለጥ ኢና ምስ። ኣብ ገዛይ መጺእኒ፣ ቅድም ሰብ ይብሉኒ እዞም ኣዕሩኽትና ማለት እዩ። ግርማይ ሳንቲም ክረኽበካ እንታይ ደልዩኒ ኸኣ ብሎም ከኣ እንታይ ኣይተገደስኩሉን። ደሓር ግን ኣብ ገዛይ መጺእኒ። ኣብ ገዛይ መጺኡ ብሓንቲ ባር እንዳጠይዳ ናብታ ጥቓ ኮፍ ኢሉ መጺኡ እቲ ሓደ ብለኒ ኣሎ፣ ኣብቲ ግርማይ ሳንቲም ኣብቲ ሬስቶራንት እንዳጤላ ንጽበየካ ኣሎ ብሉኒ። ከይደዮ። ረኺበዮ፣ በስ ኣነ ብዙሕ ኣይዛረብን እየ ኢሉኒ ከምዛ ትብለካ። ካብ ሜዳ ንዓይ ሓንቲ መልእኽቲ መጺሃኒ ኢሎምኒ፣ እስኻ ሲ ናይ ኤውሮጳ ሓላፊ እየ ትብል ሲ፣ ንበዓል ብርሃነ ብራሽ ረኺብካ ከተቃልሶም እንድሕር ደይክኢልካ፣ ምስኦም ርኽክባት ክትገብር ተዘይክኢልካ ሲ፣ ከመይ ጌርና ኢና እዛ ሃገር እዚኣ ውሕስቲ ክንገብራ ኢሎምኒ እሞ፣ በዚኣ እየ መጺአካ በለኒ። ኣነ ካብኣ ከለኹ፣ ኣነ ሓቀይካ እየ፣ ሽዑ ወርሓዊ ደሞዝካ ገለ ዝበሃለሉ ነበረ፣ ሙሉእ ደሞዘይ 2000 ማርክ ድሃብኩሉ፣ ከምኡ ምሽ ኣሎ ነቲ ምትብባዕ፣ ምኽንያቱ እቲ ሃገራዊ ጉዳይ ንዓይ እውን ይምልከተኒ ዋላ ኣባል ይኹን። ሕጂ ብኡ ኣነ ከምዚ ጸገም የብለይን። ስለዚ ሲ ኣባል ዳይ ደይኮንኩ እምበር ኣብታ ሃገር ግን እጃመይ ብዝኾነ መንገድስ የበርክት የብሎ። ተሓጒሱ በዚኣ ጸብጻቡ ተሓላሊፉ ከይዱ ማለት እዩ። ድሕሪያ ኣኼባታት ይጅመር። እዚ ናይ ዝረኣኻዮ ናይ ኣፍዓበት ዓወታት ትርከብ፣ እዚ ፕሮጀክትታት ገለ በሃል ኣብኡ ከም ሽማግለ መጽእ። ኩሉ ግዜ እቶም ንጡፋት ከምዚ ኸማይ እውን ካልኦት ኣባላት ደይኮኑ ኮታሲ ከም ዝሰርሕ ንኩሉ ገይሮሞ ማለት እዩ። ሽዑ ኣባል ውድብ ዘይውድብ ዘይኮነ፣ እቶም ሓፋሽ ውድባት ከም በዓል ባዚት ስርሖም ሰርሑ ማለት እዩ። እቶም ተራ ዝኾንና ከዓ ነገልግል ነርና ማለት እዩ። ዓቕምታትና ሲ ብሙሉእ ነወፍዮ ነርና። ሕጂ ከምኡ እንዳበለ ኣነ ዳርጋ መብዛሕትኡ እቲ ሓላፍነታዊ ክስታይ ትወስድ ነይረ። ድሕሪኡ ከምቲ ዝረኣኻዮ ኣብዚ ናይ ነጻነት ግዜ ኸ ናይ ደቡብ ዘሎ ናይ ሙሉእ ደቡብ ሓላፊ ኮይኑ ከም ኣቦ ወንበር ኮይኑ የገልግል ነይረ ማለት እዩ። እዚ መንነት ዝዕደለሉ ነበረ። ንስኻ እውን ካባይኻ ወሲድካ ትኸውን። ኣነ እንደ ነይረ እቲ ኣቦ ወንበሩ ዳርጋ ን3000 ዝኸውን ኢና ሂብና፣ እዚ ሙሉእ ባዶ እምብርቶ እምበር ማለት እዩ። ሕጂ ብገባ ብጽቡቅ ክሳይ ንኸ ሕጂ እቲ ናይ ህዝባዊ ግንባር ብልጫ ትብለካ ምዚ ሕጂ ዘሎ እዚ ተቃውሞ ደንበ ሃገራዊ ፃውዒት ገይሩ ንኩሉ ሃገራዊ ክንዲ ደሳትፍ፣ እዚ ንሃና ዘሎ ተቃውሞ ደንበ ነቲ ክቃለስ ኢሉ ዝመፀ ተተቃፂፀሞም ዘባርሩ ተቃወምቲ እዮም ዘለዉ ነው። ነቲ ክቃለስ እየ ዝበለሲ ገለ እንድሕር ዝዛረብ ወይ ትርር ዝበለ ወይ ዓቕሙ እንተልይዎ ከም ድርሕቕ ክገብሩ፣ ከምዚ ኣብዛ ሃዋሁ ሶይል ኣብዛ ክስታይሲ ክነብሩ ጥራሕ ዝደልዩ እዮም ማለት እዩ እምበር፣ እንድሕር ናይ ብሓቂ ሃገራዊ ክስታይ ኣልዩ እኳ ድሕነት ሃገር እንድሕር ከተውሕዝ ትቃለስ ኣሊኻ፣ ዘየለ ኸማን ካብ ጉድጓድ ኣምፂኻ ኢኻ ከተምፅኦ ዘለካ። ብዝኾነ ከምኡ ነይሩ እዚ ናይ ህዝባዊ ግንባር። ብኡ መሰረት ኣብቲ ከም ዝብለካ ኣብቲ ክስታይ ንጡፍ ኮይኑ ብወንበር ተዓንትዎ ተቕሶ ነበርካ። ዝኾነ ነገር ብኣና ኢኹም ንስኻትኩም እቲ ፍቓዳት ትረኽቡ። እወ፣ ንስኻትኩም እውን እንተኾይኑ ቦታ ክንህብ ተኾይንና ንሕና ንህብ ማለት እዩ። እቲ ንጥፈታት ከምዚ እንዳበለ ይኸይድ ነይሩ። ከምዚ ኢለ እውን ድሕሪኡ እቲ ናይ ቅዋም ዝንደፈሉ ነበረ እውን። ኣነ ሓደ ካብቶም ሰለስተ ኣባላት ናይታ ሽማግለ ናይ ሙሉእ ጀርመን እየ ነይረ። ክልተ ካብቶም ቆንስላት እዮም ነይሮም። ኣነ ከዓ ከም ሓደ ክስታይ ማለት እዩ። ኣብኡ እውን ንጡፍ ተራ ንፃወት ነርና ማለት እዩ። ብንፅህና፣ ዝከረና ኣነ ሽዑ እዚ ክንበብ ተባሂሉ ንክትዕ ኢሉ ዝቐርብ ነበረ ናይ ንድፊ ቅዋማት መፅሓፍቲ ዘን ንኣሽቱ እየን ነይረን። ኣነ ቤት ማሕተም ባዕለይ ሕቲመ ብሓንቲ ማርክን ፈረቓን ከም ዝሽየጥ ገይረ ዋግኡ ብኸምኡ ከም ዝምለስ ግን ሰብ ከንብቦ ከም ዘለዎ ንገብር ነርና ማለት እዩ። ከምዚ ኢልና ኸይድና ከምዚ ይኸውን ኢለ ፍጹም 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 ኣብ ሓንጎለይ ኣብ ኣእምሮይ እውን ኣይነበረን እዚ ድሓር ዝተረኽበ ተረኽቦታት። ድሓር ክገርመካ ህግደፍ መዓዝ ተወዲበ መስለካ? እዚ ህግደፍ ክውድብ ኢሉ ምስ ጀመረ ሕጂ ኣብኡ ሽዑ ኣነ ብምንታይ እየ ተወዲበ ሽዑ እዚ ሙልቲ ፓርቲ ሲስተም ኮታ እቲ ቅዋም ሲ ክትግበር እዩ። ሕጂ እቲ ቅዋም ድሕር ተተግቢሩ ከዓ እዚ ብዙሕነት ናይ ሰልፍታት ክፍቀድ እዩ። ሕጂ ህግደፍ ሓደ ዝተመኮረ፣ ሓያል ተመክሮ ዘለዎ ዝነዊሕ ቃልሲ ዝኸደ ኣብ ወተሃደራዊ ህይወት ዝመለሰሉ ነዚ ሃገር ኣብ ቁጠባዊ ከዓ ሓያል ተራ ክፃወት ይኽእል እዩ። ምስኡ ኮይነ ምቅላስ ሕሸኒ እቲ ከም ሰልፊ ማለት እዩ ኢለ ኣባል ኾ ምስ በዓል ዓርከይ ተስፋይ ባዚት ዘለወሉ ገለ ኣብዚ ነርና ማለት እዩ። እዚ ሄስሊንገን፣ ከም ኣባላት ኮይንና ንንቀሳቐስ። እዚ ክመፅእ እዩ ዝብል እዚ ድሓር ዝተረኽበ ተረኽቦ ኣነ ብቕንዕና እየ ዝብለካ፣ ኣብ ሓንጎለይ ሲ ንሓንቲ ሰከንድ ትኹን ኣትያ ኣይትፈልጥን እያ። ታሽም እውን እኮ ፅብቕቲ እያ ብራሽ። ህግደፍ ሲ ህዝባዊ ግንባር ንዲሞክራስን ፍትሕን እያ ትብልና። እዋ። ድሓር ልዕሊ ኩሉ ኸ እዛ ትበልኩኻ እምበር እዚ ምኽንያቱ ሲ፣ ዋ፣ ኣነ እዚ ነንሕድሕዶም እናኸስዮም ድብል፣ ሓሲበዮ እውን ኣብ ኣእምሮይ ኣይፈልጥን እየ ነይረ። እዞም ደቂ ኩሎም ተኣሲሮም ዘለዉ እዞም ብፆት ሲ ብቐረባ ኢና ንፋለጥ፣ ብቐረባ ከዓ ንራኸብ ነርና ኢና። እዚ ኩሉ ኣስመራ ክኸይድ ከለኹ ንምሳሌ ብቐረባ ገዛውቲ ምትእትታው ዘለና። ሓንቲ መዓልቲ ትኹን ከምዝን ከምዝን ፀገም ኣለና ኢሎም ከዓ ኣዕሊሎምኒ ይፈልጡን እዮም። ሕጂ ተረኣኻ ግን ኣብ መንጎ እዚ ነገራት መፂኡ እምበር ከምዚ ተራ ነይሩኒ። ሓቂ ሓይሽ ከዓ ብዓቕመይ ዘፍቅዶ የበርክት ነይረ። እቲ ህዝቢ እቲ ምስክሩ እዚ ሽቱትጋርድን ከባቢኡን ዘሎ ከመይ ስራሓት ዝሰርሕ ነይረ ወይ ከመይ የገልግል ነይረ። እታ ዓቕምና ተፍቅዶ ግን እቲ ፅቡቑ ዝነበረ ናይዞም ፍቱናት ሕጂ እዞም ኣብ ትሕቲ ጉድጓድ ኣትዮም ዘለዉ እሶም ዝሰርሕዎ ዝነበሩ ስራሓት እዩ እምበር እዚ ሰብ እዚ ኣይኮነን። እዚ ተንኮል ኣልም፣ እዚ ናቱ ዋህዮታት ፈጢሩ እዩ ዝኸይድ ነይሩ። እዞም ኩሎም ሕጂ ትሪኦም ዘለኻ ኤምባሲታት ዘለዉ፣ ገለ ዘለዉ፣ እታ ሃገር እኮ ተጋዳላይ ትብሎ እኮ የመሓድራን እዩ ዘሎ ሕጂ። እቲ ሓፋሽ ውድባት ዝነበረ እኮ እዩ ዘመሓደራ ዘሎ። እሶም እኮ እዮም እቶም ኤምባሲታት፣ ናይ ዜና ዶ፣ ናይ ገለ ዶ፣ ናይ ገንዘብ ዶ፣ ናይ ገለ ዘሎ ዝበሃል ዘሎ። ኣብዚ እዋን እዚ እንታይ ይገብሩ ነይሮም ማለት? እሶም እዮም እቲ ስለላ ዝብልዎ፣ እቲ ጸብጻቦም ቀጥታ ናብዚ ኢሳያስ ዘተሓላልፉ ነበሩ። እዞም ኩሎም ኣትዮም ዘለዉ ጉድጓድ ኣነ ዝከረኒ ምስ መን ተራኺቦም፣ እንታይ ገይሮም፣ ገለ ገይሮም፣ እዚኦም እዮም ዘብጽሑ ነይሮም፣ እዞም ኣካላት እዚኦም፣ እዞም ሕጂ ዋናታት ናይቲ ሃገር ኮይኖም ዘለዉ ማለት እዩ። እቲኦም ግን ብቕንዕና ነቲ ኩነታት ይሰርሑ ነይሮም ማለት እዩ። እቲ ስራሓት ዝበልኩኻ ፍቱን ዝኾነ ስራሓት ዝሰርሕዎ ነበሩ ንሳቶም እዮም። እዚ ወዳድቡ ንዓና ኣባና ጥራሕ ኣይኮነን፣ ኣነ ሕጂ ናተይ ጥራሕ ዘይኮነ፣ ኣብ ኩሉ ኩርናዓት ዓለም ኣብቲ እዋንቲ ክሳብ ግዜ ነጻነት ዝነበረ ዝንቀሳቐስ ማሕበራት ዝነበረ ብመን እዩ ዝምራሕ ነይሩ? ብተራ ዝኾኑ ኣባላት ናይ ህዝባዊ ግንባር ዘይኮኑ እዩ ዝኸይድ ነይሩ ኣብ ኩሉ ኩርናዓት ዓለም። ንዝኾነ ሓቲትካ ኣባል እቲ ህዝባዊ ግንባር ኣባል እንታይ እዩ ዝገብር ነይሩ? ብጎኒ ብደገ ጥራሕ እዩ ዝከታተል። እቲ ዘገልግል ነበረ ግን እቲ ካልእ ኣካል እዩ። እዚኣ ሕጂ ነዚኣ ክሰርቃ ዘይምኽኣሉ ዝተቃውሞ ደንበ የሕዝነካ። ክቃለስ የልዩ ዝመጾ ደህድም ተቃውሞ እዩ ዘለኩ። ብራሽ ሕጂ፣ ሶሪ ኮሊፈካ ደኣ እምበር። እወ፣ ኖ፣ ኖ። እዚ ህግደፍ ንኣብነት ሓንቲ ካብታ ቤላ ሲስተም ዘላቶም ኣነ ዝተዓዘብኩም ማለት እዩ። ሕጂ ፍትዋ ተመክሮ ዘለዎም ብፍላይ ከዓ ህዝባዊ ግንባር ዘይነበሩ ነዚኦም ከሰልፍ እንድሕር ክኢሉ፣ ኣነ ብሰንክኻ ናብ ህግደፍ ዝተጸንበሩ ከም ዘለዉ ፈልጥ። ኣነ በዓል ብራሽ ከማን ዘበሉ ደኣ ተወዲኡ እዩ እቲ ቃልሲ፣ ድሕሪ ሕጂ የለን ረስዕዎ፣ ጀብሃ ዶ ሻዕብያ ዝበሃል ዘረባ ክንሰማዕ ኣይንደልን ኢና፣ እቲ ሃገር መፅያ እያ ገለመለ ኢሎም ዝሰዓቡስ ብዙሓት ኣለዉ ብራሽ። ሕጂ እንደገና ነዚ ስርዓት እዚ ኣይብላዕ ኣይስተ እዩ፣ ፅቡቕ ንህዝቢ ኤርትራ ዝሰርሕ ኣይኮነን ክትብል ከለኻ ከመይ ይሓስቡ ኢልካ ትምለሱ ዶ ኾኑ ዋላ? ቅድም ሓንቲ ፅቡቕ ሕጎስ እንዴ እንድሕሪ ንዓይ ኣሚኖም ዝስዕቡ ኣካላት ኣልዮምሲ፣ ክሳብ ክንደይ እቲ ኣነ ዝሓስቦ ዝቕበሉ ወይ ከዓ እቲ ኣነ ዝርእዮ ዝቕበሉ ኣካላት ከም ዘለዉ ምግላጽካ እዚኣ ናይ ብሓቂ እያ፣ ሓቅኻ እዩ። ማለትሲ ኣነ ብቕንዕና ፈታዊ ይበዝሕ እምበር የብለይን ጸላኢ እውን ተበልኩ ኣይሕሱን እየ ዘለኹ። ብልቢ ከዓ ስለ ደኣምኑኒ ከም ዝበልክዎ፣ እቲ ኣሰራርሓ ኣብቲ ኣካይዳ ይሲ፣ እታ ዋላ ክሳብ እዛ ሰዓት እዚኣ ኣለዉ እኮ ማእለያ ዘይብሎም። ምስቲ ዓንቶ ትጠቕሶም ነበርካ፣ ኣብቲ ዓንቶ እኳ ናይቶም መናእሰይ ጥራሕ ኢኻ ጠቒስካ፣ ኣብቲ ጓይሎም ይኸዱ፣ እቲ ገለ ዝበልካ። ዋላ እቶም ኣብኡ ዝኸዱ፣ እቶም ቀደም ዝፈልጦም ይኹኑ ገለ፣ ምሳይ ዋላ ሓደ ጽልኢ ዘለዎ ሰብ የለን፣ ብቕንዕና ክነግረካ። ሕጂ ዋላ ፖለቲካሊ ከማን ምሳይ ደየዕልሉ በዝሑ። እንድሕር ደየዕሊሎም ሕጂ እንታይ ማለት እዩ? ኦልረዲ እቲ ኣነ ሒዘዮ ዘለኹ ተቐቢሎሞ ማለት እዩ። ተረዲኻና? እወ። ሕጂ እዛ ዝበልኩኻ ዓንቶ እኮ እያ። ከምዚ ትብል ነርካ፣ ከምዚ ሕጂ ሲ ከመይ ገይሩ ይብል ድብለኒ ኣነ ኣይሰማዕኩን። ሓደ ግዜ ሓንቲ ከምኡ ኢላሃኒ። ኣብ ሓደ ኢንተርቪው ዝነበረሉ ሲ፣ እዚ ምንቅስቓስ ኢልና ዝጀመርናሉ መጀመርታ እዚ 2001 ማለት እዩ፣ 2002። ደሓር እዞም ናይ ህግደፍ ኣብዚ ዘላ ሬድዮ ኸኣ ዕድመ ገይሮምልና፣ ንዓይን ስዒድ ተባሃለ፣ ከመይ ደኣ ኣምሰለ ሓያል ወዲ፣ ንኽልቴና። ሕጂ ኣብኡ ኢንተርቪው እዚኦም ተዳልዮም እዮም መፂኦም። እንታይ ክንሕተት ከም ዘለና፣ እንታይ ገለ ገለ ገለ፣ ኤኒወይ ኣይሰነፍናን። ዝኾነ ሓንቲ ግን ሽዑ እንታይ ኢላ ሓቲታ፣ ብራሽ ከምዚ ትብል ነርካ፣ እዛ ዝበልካያ ማለት እዩ። ሕጂ ከዓ ከምዚ ትብል፣ ኣብ ክስታይ ከዓ ነርካ፣ ኢዲኤም ነርካ፣ ደሓር ከዓ ክስታይ ኮይንካ፣ ገለ ዓይነት እዩ ማለት እዩ። ዋ፣ ደሓር መሊሸላ ኤኒወይ። ሕጂ ንዖም እውን ጥራሕ ኣነ ክነፍዕ ኣለኒ። ኣነ ጉህ እንደ ዘለኹ ከምዚ ደጋግሞ እንዳ ኣለኹ ኮይነ እምበር፣ እንዳደለኽዎ እዚ ሓያል ዝኾነ ዝተወደበ ሓይሊ ክህሉ እናፀዓርኩ ብዝተፈላለየ ኣጋጣምታት ክሳኳዕ ኣይከኣለን እምበር፣ ከምኡ እንተዝህሉ እዞም ዝበልካዮም ሰባት ኣብታ ዘለኽዋ ክመፁ ከም ዝኽእሉ ይኣምን እየ። ክመፁ እዮም ከዓ። ክሰርሓላ እያ ከዓ ብተስፋ ከይቆረፅኩ። ምኽንያቱ ብፍላይ ሕጂ እንዳ ክስታይ እናኾንኩ እየ ዝመጽእ ዘለኹ። ዝያዳ እንዳረሰንኩ ድየ ክብል? እወ። እወ፣ ምኽንያቱ እታ ሃገር ጠፍእ ኣላ። ሃገር እንዳጠፍአ ስቕ ኢሉ ክርኢ ንኹሉ እየ፣ ኢንፋክት በዚ ኣጋጣሚ እዚ ክዛረብ ዝደሊ። ክጠፍእ እዩ ዘሎ ብዋዛ ዋዛ ስቕ ኢልና ከምዚ ናይ ብሓቂ ከይዱ እዩ። እዛ ዓንተዎ ትብሎ ነበርካ፣ ቁሩብ ተናኽፎ ነበርኩሲ፣ እዚ መንእሰይ እዚ ነታ ሃገር እውን እንዳረስዓ ከይዳ ኣሎ፣ ነታ ሃገር። ሕጂ ንሕና ዝጠፋእናዮ እዞም ዓበይቲ መዋእልና ኣብዚ ጌርና ረሲዕናያ ዘለና፣ እዞም መናእሰይ እዚኦም ከ ተመሊሶም ወሊዶም ተዋሊዶም እሞ እቲ ነታ ሃገር ሃገር ከም ትኸውን ክገብሩልና ዝኽእሉ ተስፋ ክቆርጹ፣ እዚኣ እያ ተሰክፈኒ ንዓይ ነገር ተልያ። ምኽንያቱ እቲ እሱ ኸኣ እቲ ስርዓትካ እሳ እያ እታ ስርሑ፣ እታ ዝገብራ ዘሎ ተግባራት ንዓኣ ንምብጻሕ እዩ። ዝኾነ ግን ንሕና በስ ኣነ ደጋጊመ ንሕና ይቕረ ተባሂልና ተመሊስና ነዚ ጉዳይ እዚ ብኹሉ ብሓባር ምሽ ስቕ ኢልካ ኣብ ውሱን ዓንኬል ተጸሚድካ ምስ ኣሕዋትካ እንዳተባኣስካ እንዳተቋየብካ እንዳተናጻጸልካ ምኻድ ደይኮነ። ነዚ ዘይንጽል ነዚ ዝእክብ ሓይሊ ክፍጠር ክኽእል ኣለዎ። እቲ ከምዚ ኣብ ዝተፈጥረሉ ህሞት ከኣ ኩሉ ክዓጥቕ ኣለዎ፣ ኣብኡ ኢዱ ክሕውስ ኣለዎ። ኩሉ እቲ ከምኡ ዓይነት ኣተሓሳስባ፣ ፖዚቲቭ ዝሓስብ ኣተሓሳስባ እናሰረጸ ተመጺኡ ኸኣ፣ እዋ፣ ጥዑይ ህዝቢ እኮ እዩ ዘለና፣ ንዕኡ ደይዓስለሉ ምኽንያት የለን። ካብቲ ዝበልክዎ፣ ዋላ እቲ ኣባል ናይቲ ክሳይና ንሓምዮ፣ ናህና ምዃኑ፣ ኣካልካ ምዃኑ ክንኣምነሉ ክንክእል ኣለና። ብኸምኡ ኸኣ ክመጽእ ከም ዝኽእል ከኣ ኣይጠራጠርን እየ። ጥራሕ ክንፈጥራ እያ እታ ቅድም ጸገም ዘላ። ንሳ እያ ምስራሓ ስኢንናያ ዘለና። إذاعة إرينا، صوت مستقل لإريتريا. ሕጂ ነዞም ኣባሎም ስለ ዝነበርካ፣ ዋላ ይንዋሕ ዋላ ይሕጸር፣ ነዞም ህግደፍ፣ እቲ ውሽጦም እንታይ ሓስቡ፣ እንታይ ዓይነት ፕላን እዮም ዘውፅኡ፣ ኩሉ ትፈልጦ ትኸውን ኢለ እየ ዝግምት። እወ። እወ፣ ሕጂ እንታይ ዳ ድንጉ ኢልካ? ኖ፣ ክትቅጽል ዶ ክትቅጽል ኢለካ። ሕራይ። እወ። ሕጂ እዚ ጭኩን ህዝቢ ኤርትራ፣ እዚ ናይ ብሓቂ ናይ ልቡ ፍትሒ ዝደሊ፣ ደላይ ፍትሒ እየ ዝብል፣ ንኸይሳነ ዝወስድዎ ስጉምቲ እንታይ ኣሎ? ካብ ምንታይ ክጥንቀቕ ኣለዎ? እንታይ እዩ እቲ ምስጢር? እስከ ንገረና። ካብዞም ኣባላት ህግደፍ? ኖ፣ ኖ። እቲ ኖርማል ኤርትራዊ፣ ኣባል ናይቲ ዘይኮነ፣ ሰላም ዝደሊ፣ ፍቕሪ ዝደሊ፣ ስኒት ዝደሊ፣ ገለ ጅምር ከብል ከሎ ብገለ መጺኦም ብትን ዘብልዎ። ተረዲኻኒ? ነዚስ እንታይ መማኸርካዮ? ስለ እስኻ ጽቡቅ ጌርካ ትፈልጦምሲ፣ እንታይ ክመጾ ከም ዝኽእል፣ እንታይ ክትሕብሮ ትኽእል? ነዚታት እዝኒ ክበሉ ከም ዘይብሉ። ብጣዕሚ ጽቡቅ እቲ ሕቶ። እሱ እንዲ እቲ ጸገምና ይብህደል፣ ምብህዳል ዝብልዎ ምሽ ኣለካ ኩሉ ሲ። እዋ። ከምዚ ክስታይ ወሲድዎ ሕጂ። ዋላ ገሊኦም ሕጂ ከተዘራርቦም ከለኻ፣ እሞ ናበይና መን እዩ እቲ ክስታይ እኮ እዩ ጥዕና ዘሎ ውደባ እኮ እዩ ተሳኢኑ። ኩሉ እዩ ከምኡ ዝብል ነው። ዋላ ንነብሱ እውን ጥዕና ዘይብሉ ክነስስ ከምኡ ይብል። እዋ። ሕጂ ኣነሲ ቅድም ሓንቲ እታ ጥዕይቲ ዝኾነ ኣተሓሳስባ ዝወነነት ዓቕሚ ዘለዋ ኣካል ክትፍጠር ክትክእል ኣለዋ። እምበር ብፍኑ ስቕ ኢሉ ብኸምኡ ተፈኒ እንዲ ዘሎ። ሕጂ ኣብ ፍኑ ክሳብ ኮይና ዘለና። ተበቲኑ እኮ እዩ ዘሎ። ክልተ እዛ ዝበልኩኻ እኮ ኣነ በይደ ዘስተባህለሎም መሲልኩ ኣብዚ መርዓ ወይ ሓዘን ክንከይድ ከለና። እዋ። ምናዳ ብማዕዶ ኮይንካ ክትርኢ ብሙሉእ ሲ፣ ብሙሉእ። እሞ ኸዓ ሙሉእ ህይወቱ፣ ሙሉእ ቀልቡ ነቲ ሃገር ዝሓስብን ነቲ ስርዓት ከዓ ዘይቅበልን ትሪኦ። ክልቲኡ ግን ነንሕድሕዱ ግን ከዕልል ከዓ ዘይክእል። ኣይትሪኦን ማለት እዩ። ከዕልል ኣይክእልን። ተባታቲኑ እዩ ዘሎ ነው። እዚ ብቱን ሓይሊ ከመይ ይመጽእ? ሓያል፣ ሓያል፣ ሓያል ዝኾነ ቃልሲ ከድልየና እዩ። ለባማት ኣድልዩና። ናይ ለባማት፣ እቲ ለባም ኣተሓሳስባ ንዑ ዝሓስብ ኣእምሮ ጥሪና ከምዛ ዓንተዎ ዝበልክዎ ፖዚቲቭ እንዳሓሰብና ንኸይድ እምበር ሓንኮልቲ ነዚ ጉዳይ እዚ ከምዚ ውሁብ ገይሮሞ ለሚዶሞ ዝኸዱ ከምዚ ልምዲ ነው። ኖርማል እዩ ንዕኦም። ተኣኪብካ ምብታንሲ ከምዚ ክስታይ እዩ። መዋእልካ እንድሕር ብኸምኡ ተዓቢ ኮይንካ እኮ እንዳለመድካዮ እውን ትኸይድ ኢኻ። ልክዕ ከም ስርዓት እዚ ንሞት፣ ኣነ እዚ ንሕማቕ ተግባራት እንዳለመዶ እቲ ሰብ ምሽ ይኸይድ። ዋ፣ ሓው ኣቦኡ ብኡ ተቐቲሉ፣ ብኡ ሓዉ ድዩ፣ ሓወቦኡ ድዩ ተቐቲሉ፣ ዋላ ተኣሲሩ ሲ፣ ንግዚኡ ክበኪ፣ ከዕገርግር ጸኒሑ፣ እዚ ኩሉ ተቖጢዑ፣ ብቁጥዐ ላዕልን ታሕትን ክብል ጸኒሑ፣ ድሕሪ 6 7 ዓመት ሮኽምሽ ኢሉስ ለሚድዎስ መስርዕ ሕዝ ምስቶም ኖርማል ዘለዉ ማለት እዩ። ከምዚ ዓይነት ህሞት እውን እኮ ኣለና በቲ ሓደ ሸነኽ። በቲ ካልኣይ ከኣ እዚ ተቃውሞ ደንበ ማለት እዩ። ሕጂ ካብቲ ነገር ክሃድም ክብል ንነብሱ ምኽንያታት እናገበረ ዝጠፍእ ብዙሕ ኣሎ ከም ዝበልካዮ። በየን ኢና እሞ ክንመልሶ? ኣነስ እታ ክስታይ ክትፍጠር ኣለዋ ቅድም እየ ድብል፣ እታ ዝብላ ደጋግማ ዘለኹ። ኣነ ኣለኹ እንዲ ሕጂ ከምኡ ዓይነት ህይወት ዘለዎ ኣወዳድባ ክስራሕ ክኽእል፣ ዓቕመይ ዘፍቅዶ ይቃለስ። ተስፋ ከኣ ኣለኒ፣ ከምኣ እንተ ደኣ መጽያ፣ ነዚ ንብሎ ዘለና ኣካል ክእክብ ይኽእል እዩ ዝብል ክስታይ ኣለኒ። ናይ ከምኦም ዝኣምሰሉ ምትእኽኻባት ከኣ ሓደ ኮይንካ ምቕጻል፣ ከምዚ ህይወት እዚ እንተፈጢርናዮ፣ እዚ ተስፋ ቆሪጹ ዘሎ ወይ ከኣ እዚ ኢዱን እግሩን ኣኪቡ ዘሎ ክመጽእ ይኽእል እዩ ዝብል ግምታት ኣለኒ። እዚ ሳይለንት ማጆሪቲ ንብሎ፣ እሱ እዩ እቲ ዝበዝሐ ዘሎ። እሞ ኸኣ ምስ ድልየቱ ኸኣ፣ ምስ ወኑ ከሎ ማለት እዩ፣ ንኽቃለስ። እታ ትእክብ ዓንኬል እንተደይ ሰሪሕናያ ሲ፣ ዋላ ሓንቲ እንዳለፍለፍና ኢና ከምዚኣ ክንውዳእ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ኣያና ገዲም ተጋዳላይ ብርሃነ ብራሽ ገረዝግሄር ወይ ከዓ ብርሃነ ገረዝግሄር ብራሽ እዩ ምሳና ዘሎ ካብ ከተማ ሽቱትጋርት። ብራሽ፣ ሓንቲ ምስላ ኣላ፣ ኩሉ ሻብ ጽቡቅ ገይረ ዝፈልጣ። ንጉስ ተረኣኹስ ጥራዕ ጥራዕ መጸኒ። ድውል ኣቢለልካ ምሳኻ ክዕልል ደልየ ምስ በልኩኻ፣ ሕራይ ምስ በልካኒ፣ ብዙሕ ንክዳሎ እውን ዕድል ኣይረኸብኩን። ሶ፣ እዛ ዕድል እዚኣ ንኸይትሓልፈኒ ኢለ እንድየ። ብጣዕሚ እየ ዘመስግነካ፣ ተሓጒሰ እየ ከዓ ዘለኹ፣ እዚ ዕድል እዚ ዝሃብካኒ ማለት እዩ። ምናልባት እቲ ሕቶታተይ እምበር ዶ ጥዕና ኣለዎ እዩ ከይትብሎ ኢለ እየ። ኦኬ? ኖ፣ ኖ፣ ኖ። ሓንቲ ክፈልጣ ዝደሊ፣ ብዙሓት መንእሰያት ገለ ነገር ወረቐት ኣድልይዎም፣ ንኣብነት በርዝ ሰርቲፊኬት ይደልዩ፣ ክምርዓዉ ምስ ዝደልዩ፣ ከም ዘይተመርዓኻ ወረቐት ኣምጽኻ ኣብ ዓድኻ ብሎም እዞም ጀርመን። ግድን እዮም ናብቲ ኤምባሲ ክኸዱ ገለ ማልኡልና ክብሉ፣ ክኸፍሉ ከዓ ኣይክእሉን እዮም። ምኽንያቱ ስራሕ የብሎም፣ ስደተኛታት እዮም ኣብዚ መጺኦም። ሕጂ ሓንቲ ነገር ኣላ፣ ኩሉ ሻብ ዝገብርዋ ናይ ጣዕሳ ወረቐት ምፍራም ኣላ። ትፈልጣ ትኸውን ኢኻ ኢለ እየ ነዚኣ ዘልዕለልካ ዘለኹ። እዛ ናይ ጣዕሳ ወረቐት ምፍራም እንታይ ሳዕቤን ኣላታ? እንታይ ኢልካ ትሓስብ? ወል፣ ኣነ እኳ ሓቂ ሓሽ ኣይ ዝፈልጣ የብለይ። ሕጂ እንዲ እዚ ናይ ጣዕሳታት ገለመለ ዝግበር። ጸኒሑ እዩ፣ ጸኒሑ እዩ፣ ነዊሕ ገይሩ እዩ። እወ፣ ማለት ሲ ድሕሪ እዚ ብዝሒ መንእሰይ ዝመጽኣሉ እዋን፣ እዚ ኮታ በዓል ኣነስ ጠጠው ኢልና ክንቃወም ኢልና ዝጀመርናሉ እዋናት እዩ። ሓደ እቲ ከምኡ ክገብር ዘገድዶ ምኽንያታት ከም ዝጠቐስካዮ እዩ። ፍጡር እዩ፣ ሰብ እዩ፣ ናብራ ክገብር፣ ዋላ ናፍቖት ናይ ስድርኡ እውን ኣሎ እኮ ገሊኡ። ብፍላይ ናፍቖት ዝለዓለ ሃስያ ወዲ ሰብ እዩ። እዚ ከምቲ ኩልና ንፈልጦ፣ እዞም ቆልዑ እዚኦም ሲ ካብ ሕቑፎ ኣዲኦም መቐረት ናይ ወላዲ ከይጸገቡ ከለዉ ኣብቲ ወተሃደራዊ ክስታይ ዝተወስዱ እዮም። ኣብኡ ኸኣ ዳርጋ ንኽንደይ ዓመታት ዝገበሩ፣ ከም ዝበልኩዎ፣ ከም ገለ ኢሎም ዋላ ስድርኦም ክርእዩ ተደልዮም፣ ኣቦኦም እውን ዝስዕቦም ኣብ ኣገልግሎት፣ ኣባሓጎኦም ከይተረፈ ሲ ጠበንጃ ሒዙ ፈቐዶ ክስታይ ክሕሉ። ከምዚ እናረኣዩ ኣብ በረኻ በረኻ እንዳተሓቢኦም እንዳምሰዩ ንምሸቱ ደቂሶም ዝኸዱ ከምዚ ህይወት እዮም ኣሕሊፎም። ሕጂ እቲ መቐረት ናይ ወላዲ ከየስተማቐርዎ ከይረኣይዎ ብናፍቖት ጥራሕ ኣብ ከምዚ ባሕርን ክስታይን ወፂኦም ይመፁ። ነዚኣ እውን ተገድሶም እያ እኮ። እዋ፣ ነዚኣ ህይወት ትኸፍለላ እምበር። ኣይኮነን ዶ ወረቐት፣ ናይ ወረቐት ጣዕሳ ጌርካ ሲ ህይወት ከፊልካ እውን ንስድራኻ ብኸምዚ ደረጃስ ክትበጽሕ ኢኻ እንተልካ፣ ልክዕ ከምታ ባሕሪ ክሰጊሮም ዝመፅዋ ንኽነብሩ ኢሎም እወ። ንዓ እውን ብኸምኡ ክርእይዋ ከም ዝኽእሉ እየ ዝኣምን። እዚ ናተይ እምነት እዩ። ገለ ገለ ከዓ ጌጋ እዩ ገለ ዝብሉ ክህልዉ ይኽእሉ እዮም። ግን እቲ ፖሲቢሊቲ እየ ዝብለካ፣ እቲ ፖሲብል ምዃኑ ከምኡ ክኸውን ተኽእሎ ኣለዎ። ሕጂ እንታይ እዩ እቲ ሳዕቤና? እሱ እቲ ስርዓት ፖለቲካሊ ክጥቀመላ ኢሉ እንዲ ዝገብራ። እንታይ እዩ ሳዕቤና ግን ኣነ ብጭቡጥ እዚ ንዓይ እውን ከምዚ ጓኒፉኒ፣ ከምዚ ነይረስ፣ ከምዚ ገይረ ዝብል ሰብ ስለ ዘይሰማዕኹ፣ እወ፣ እወ። እዚኣ ኢለ ክምልሻ ኣይክእልን። እንታይ ሳዕቤን ኣለዋ ድዩ የብላን ድዩ ይፈልጥን። እታ ከምኣ ምግባሮም ግን ንሓንቲ ሰከንድ ትኹን እውን ኣነ ሕማቕ ብኣ ተዛሪበ ኣይፈልጥን እየ። ስለምንታይ ከም ዝገብሩ ወይ ስለምንታይ ከም ዝኾኑ ኢለ ኣይፈልጥን እየ። ስጋዕ እዛ ኩሉ ግዜ ኣብታ ክስታይ እየ ድመጽእ ኣነ። ሓደ ተስፋ ዝህብ ሓይሊ ክሳብ ዘይተፈጥረ እወ። እዚ መንእሰይ እዚ ይኹን ዋላ እቲ ዓቢ፣ ዓበይቲ እውን እኮ ኣለዉ፣ ንሕና ዘይንፈልጦም ምናልባሽ ዝኾነ ነገር ገይሮም ክመጹ ዝኽእሉ። እዋ። ስለዚ ሲ፣ እሳ እየ ድብላ፣ ካልእ ግን ዝፈልጦ የብለይን። ሓቂ ሓይሽ፣ ከምዚ ኮይንና ወይ ከምዚ ስለ ዝገበርናስ ከምዚ ሰበብ መጺና ገለ ክብል ስለ ዘይሰማዕኩ እወ። ኣየብልን። እቲ ዝሓሸ ካብ ከምኡ ክቁጠቡ እንዲቲ ዝበለጸ፣ ምኽንያቱ ከይዱ ከይዱ ዋላ እታ ክስታይ እውን እኮ ትኣክል እኮ እያ። እሱ እንታይ ድዩ ዝገብረካ መሲሉ እኮ፣ ቀደም ትዝክር ተኾይንካ፣ እዚ ንሕና ኣነ ነይረ እንደ ኣብቲ ሽማግለ ዝነበርኩሉ። እወ። ኣነ ብዙሕ ግዜ ነዚ ክሊራንስ ዝገብር ነይረ። እዚ ናይ እንታይ ካ ትብሎ፣ እዚ ናይ ናይ ግቡእካ ምምላእ። ደሞዝ ናይ ምምላእ፣ እወ። ደሞዙ ኣምፅእ፣ ኣብዚ ብፍላይ ቬሪ ስትሪክት ኢና ነይርና ንሕና። ብፍላይ ኣብዚ ሽቱትጋርት ልክዕ እቲ ናይ 2% ናይ ደሞዙ ወረቐት ከርእየና ክኽእል ኣለዎ ኢና ንብል እወ፣ ነይርና። ሌጋል ከም ዘይምዃኑ ግን ትፈልጥ ኢኻ፣ ምሽ? ጌጋ ሽዑ ንሓፂር እዋን እንዲ ተባሂሉ ነይሩ። እወ። ሕጂ ኣይ እታ ሃገር ሲ መሕወይ ግብሪ ተባሂሉ ከምዚ ጥዕና ስጋዕ ድረክብ እቲ ውድብ ተባሂሉ። ዋላ ኣነ እውን ዘለኹ፣ ኣነ ዘለኹሉ ቲቪ ዝከረኒ። ቲቪ ንዑ 150 ዩሮ ማንስ እታ ቴሌቪዥን ክትምስረት ሲ መትከል እግሪ ንዓ ክኸውን ተባሂሉ ማለት እዩ። እወ። ብልቢ እየ ዝብለካ እወ፣ ዘለኹ እወ፣ ግን እወ። ንስራሕ ኢና ተበጊስና ነርና። ሕማቕ ከም ምዃኑ ፈሊጠዮ፣ ሕጂ ሕማቕ ከም ምዃኑስ ኣይፈለጥኩዎን ነይረ፣ እተዓሰሉ ወይ ገለ ድብሎ እውን ኣይኮነን። ብቕንዕና ኣሚነሉ ዝሰርሓሉ ስለ ዝነበርኩ። ጥራሕ ንምንታይ እየ ዝነግር? ኣብዚ ንሕና ምሽ ከምኡ ንኸፍል ነርና፣ ኣብዚ ነቲ ናይ ደሞዝ እወ። ኣርኢኻ ዝከረኒ ገሊኦም፣ ዋ፣ እንታዋት ኮንኩም ኢኹም ደሞዝና ትርእይዎ ዝብሉ ሰባት እውን ነይሮም እዮም። ሓቆም እዮም። ግን ከምኡ እዩ እቲ ኣሰራርሓና ንብል ነርና። ኣብ ካልእ ቦታ ኣነ ኣዲስ ኣበባ ቅድሚ እዚ ኩናት ዝኸደሉ ናይ ዶብ ሲ ኣዲስ ኣበባ ከይደልካ ነይረ ሽዑ። እወ። ኣዲስ ኣበባ ከይደ ኣብኡ ዝነበሩ ዝረኸብክዎም ሰባት ሲ መዓት ንብረት ሃብቲ ዘለዎም እኮ እዮም። እንድዒ ክንደይ እሞ ክብለካ እየ፣ በቲ ሸርፊ ሽዑ ዝነበረስ ኣብ ዓመት ዝኸፍላ ናይ መሕወይ ግብሪ ተባሂላስ የምክን 30 ኦይሮ ትኸውን። እዚ ኣብ ለንደን፣ ኣብ ዓዲ እንግሊዝ 100 ፓውንድ ንዓመት እዮም ዝኸፍሉ ነይሮም። እወ። እወ፣ መሕወይ ግብሪ። ሕጂ ናይቲ ስርዓት ሲስተም እንደ ክገልጸልካ፣ ብኸምዚ መሰረት በታ ዝኾነ ዝኸፈለ ከፊሉ ብኣ ተቐቢልዎ እዩ ዝኸይድ ነይሩ። ደሓር ግን ንስኻ ጸኒሕኻ ድሕሪ 10 ዓመት ድዩ ወይ ንብረት ተድልዩካ ንበሎ፣ ወይ ገዛ ዲኻ ተስርሕ ወይ ገዛ ኣድልዩካ ገለ ክትገብር ዲኻ ተደሊኻ ኣማሊእኻ ዲኻ የማልኣኻን ትመጽእ ማለት እዩ። እወ። ሻዓ ሽዑ ነዘን ኩለን ዝሰረቅካዮ ርሽነካ ማለት እዩ። እወ። ክልተ እንተደይ ጌርካ ኣኺልካ። ሕጂ እዚ ሽላዊ ነው። እዚ ብጣዕሚ ወሳኝ። ብኽያና ዝዓበዩ እንድዮም እዚኣቶም፣ ብተንኮል ብኽያና። ስለዚ ናይዚኦም ደቂ እውን ሕጂ ናይ ክስታይ ይብሎም ኣሎ ምሽ፣ እዚ ናይ እንታይ ካ ትብሎ፣ ናይ ጣዕሳ፣ ናይ ገለ፣ ናይ ገለ ይበሃል ኣሎ። እታ ጣዕሳ ክገብራ እኮ ናይ ግድን፣ እቲ ክስታይ ከዓ ከማልእ ኣለዎ ክብልዎ እዮም ማለት እዩ ጸኒሖም። ዋላ ብልዎም እንድዮም ኣይፈልጥን። እቲ መሕወይ ግብሪ ንሳ ሕጂ ዋላ ንግዚኡ ከደናግር ይኽእል እዩ እቲ ሰብ፣ እዚአን እየን ዝኽፈለን ክብል ይኽእል። ኣብ ገለ ህሞት ግን ከተድልዮ እያ ናይ ግድን። ንበል መርዓ ክገብር እታ ዝትምነያ እወ፣ ጓል ሰብ እወ፣ ኣምፂእሲ እወ። ንቡር ክፍትን። እወ። ኣብ ሸዓ በፂሖም ሽዑ ብልክዕ ኣማሊእኻ ዲኻ የማልኣኻን። ዝሰርሕ ድዩ ይሰርሕን፣ እቲ ዘሎ ተወካሊ ብማሕበረኮም ድዩ ብገለ ናቶም ዝኾነ ይሕብሮም፣ ከይፈተዉ ከም ዝኸፍል ይገብርዎ። ደሓር ኣርግፁኻ እዮም እዚኦም። መጀመርታ 1000 ተኸፊልካ፣ እታ ሳልሰይቲ ዓመት 5000 ተደይ ከፊልካ ይንገብረልካ እናብለካ ነው። ከምኣ ጥራሕ ዘይኮነሲ፣ እንድሕር ኬድካ እዋ። ናይ ጣዕሳ ወረቐት ፈሪምካ፣ ንስኻ ገበነኛ ምዃንካ፣ ንመንግስትኻ ንሃገርካን ከም ዝኸዳዕኻ፣ ጸገም ዘይብልካ ሃገር ገዲፍካ ከም ዝወጻኻ ኢኻ ትፍርም ዘለኻ። እዚ ጽባሕ ንግሆ መንግስቲ ኤርትራ እንድሕር ንኣብነት ንሕና ጀርመን ኢና ንቕመጥ ዘለና፣ ንመንግስቲ ጀርመን ኣቕሪብሎም ሲ፣ እምቧ፣ ንጽባሒታ እኳ እዮም ክሰጉኻ፣ ጸገም የብለይን ኢልካ እኳ ክትፍርም ዘለኻ። ተጣዒሰ። ከመይ ዝበለ ስርዓት፣ ከመይ ዝበለ መንግስቲ፣ ሕማቕ ሽሙ ጸሊመ ኢልካ እኳ ክትፍርም ዘለኻ። እሞ እሱ ማለት እየ፣ ኖ። ሕጂ ሲ ኖ፣ ኩሉ ብዙሕ ነገር ኣሎ። ዋላ እንድሕሪ እስኻ ተንከስ ኢልካ ኣብዚ ፖለቲካዊ ህይወት ክትንቀሳቐስ ጀሚርካ፣ ከምዛ ዝበልካያ፣ እተን ናትካ ዶኩመንትስ ምስኡ ስለ ዘሎ፣ ኪድ ኢሉ የቐምጠልካ። ልክዕ እዚ ዝገብሮ ሕጂ እዚ ግናይ ዝኾነ፣ እዚ መንነት ነውፅኣሉ ግዜ ሽዑ ነፃ ህይወት እንዲ ነይሩ፣ ኩሉ ከዓ ብንፅህና መንነት ዝወሰደሉ ሰዓታት እዩ ነይሩ። ንሱ ግን ብሙሉእ እቲ ዳታ ሒዝዎ እዩ ሽዑ። እቲ ዳታ ሒዝዎ። እስኻ ሕጂ መን ኢኻ ዮናታን፣ ወዲ መን ኢኻ፣ ፅቡቅ ገይሩ ፈልጥ። በታ ናቱ እስኻ ብግርህና ሽዑ ድሃብካያ ማለት እዩ። ደሓር ምፅእ ኢሉ ገለ እንድሕሪ ክትንቀሳቐስ ሕሹ ክብለካ፣ እዋ፣ ኣፍካ ተኣከብካ ፅቡቕ እዩ፣ እንተደይ ኮይኑ ግን እብሎም ማለት እዩ። ካብኣ ብኸምኡ ፈሪሖም ኢዶምን እግሮምን ኣኪቦም ጠጠው ዝበሉ እኮ ውሑዳት ኣይኮኑን፣ ኣብዚ ህይወት ናይ ጉዕዞ እውን። ሕጂ ከም ዝበልካዮ ሓያል እንድዩ። ንኸምዚ ዌል ክሳይ ምኩር እዩ። ይጥቀመሉን ፈረቓን እምበሪ ብዙሕ ነገር። ዋላ ንኸምኡ ፈሪሖም እውን ብዙሓት ጠጠው ዝበሉ እውን ክህልዉ ይኽእሉ እዮም። እዚኣ ክትብተኽ ተኾይና ግን እዛ ደጋጊመ ዝዛረበላ ዘለኹ ዝመፀ ምፃ ክስእሙ ዝብልሉ ሓይሊ ክፍጠር ክኽእል ኣሎ። ከምዛ ቀደም ንሕና ዝኾነት ኮይና ክንደይ ኮብቲ ማእከል ከተማ ቀደም ዝነበርናሉ መዓት ወረቓቕቲ ድዩ ዝድርቢ፣ ኣብ ገለ ተዋሲኡ ድዩ ንጉዳይ ሃገሩ ዝቃለስ ነበረ። ገለ ነገር ምስ ዝርከብ እኮ ብኣ ገይሩ ምሉቕ ኢሉ ከይዱ ዘዕቁቡ ሓይሊ ነይርዎ እዩ። እቲ ዘዕቁብ ሓይሊ እኮ እዩ ተሳኢኑ ዘሎ ሕጂ። እዚኣ እያ እታ ሽግርና፣ እታ ቀንዲ ዝኩሉ ተዛርበና ዘላ፣ ኣብ ዘረባ ጥራሕ ኮይንና ተሪፍና ዘለና። እዚኣ ትኸውን በየን ኢና ንፈጥራ? እዚኣ እንተንማኸረላ፣ ነዚ ዝኸውን ባይታ እንተዝፍጠር ጽቡቕ ነይሩ። እዚኣ ግን ኣይፈጠርናያን ኣለና። ከም ትሪኦ ኩሉ ይፍጠር እሞ መሊሱ ፋሕ ይብል፣ ይፍጠር እሞ መሊሱ ይበታተን እንተደይ ኮይኑ፣ ነዚኣ ክንሰርሓ ኣይከኣልናን እምበር ኣሎ ከምኡ እዩ። ክውዳኣና እዩ፣ ክውዳኣና እዩ። እዚ እንታይ ክንብል ኢልካና? ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ብርሃነ ብራሽ ወይ ከዓ ብርሃነ ገረዝጌር ካብ ሽቱትጋርት እዩ ዘሎ። ገዲም ተጋዳላይ ሓውና ኣያና። መቸም ብራሽ ሓወይ ብጣዕሚ የቐንየለይ፣ ክብረት ሃበለይ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ ነቲ ወርቃዊ ግዜኻ ሂብካ ኣብዚ ዝሓተትናካ ክትምልስ ማለት እዩ። ብጣዕሚ ኢና ንሕጎስ። ኣነ ምናልባት ብወገነይ እተን ክፈልጠን ዝደሊ እተን ሕቶታት ኩለን ተኩሰየን እየ። ኣነ ገለ ክበሃል ኣለዎ ወይ ክሕተት ነይርዎ ትብሎ ተሎ ወይ ተመሓላልፎ ትደሊ መልእኽቲ እንድሕር ኣለካ ኮይኑ እታ ማይክሮፎን ናባኻ ገድፋ እሞ ብቓልካ ክንሰምዖ። ኦኬ ዮናታን፣ ኤኒወይ እቲ ኣነ እውን ብልቢ እየ ደመስግን። ብቕንዕና ክነግረካ መደብካ ብዙሕ ግዜ እንደ ድከታተሎ። እቲ ዘሐጉሰኒ ናትካ ነፃ ኮይንካ ጋዜጠኛ ሲ እዚ ህይወት ናህና ሕጂ ሓንቲ ንኩልኹም እውን ከም ነቐፌታ ከቕርባ ከተፀባብቑ ነቲ ዝተቕርብዎ ሰብሲ ኣብ ህዝቢ ሕማቕ ኣርኣያ ከይህልዎ ትሕልውዎ ኢኹም ትረኣዩ። ናይ ጋዜጠኝነት መንፈስ ኣይርእዮን እየ ነው። ምክንያቱ ኢንተርቪው እንዳገበርካዮ ንሓደ ሰብ ሲ ኣብ ገለ ዘውፅኦ ኣውቶማቲካሊ ከዓ ከም ጋዜጠኛኻ ዋይ ስለምንታይ ክትብሎ ክትክእል ከለኻ ንዕኡ ይጠቕሞ፣ ነቲ ህዝቢ እውን ፅቡቕ ስእሊ ክህብ ይኽእል እዩ። ሕጂ ናትካ ብኸምኡ እየ ዝፈትዎ። ኣብቲ ክስታይ ከምቲ ነፃ ኮይንካ ዝደለኻ ስለ ትሓትት፣ የቐንየለይ። ንሱ ስለ ዝፈለጥኩኻ እየ ምሳኻ ኢንተርቪው ገይረ እምበር ኣብ ዝተፈላለየ ኣጋጣሚታት ኣነ ብዙሕ ክስታያት ይሕተት እየ ክገብር ብናተይ ድልየት ጠጠው ክገብር ከም ዘይደሊ ዝገልፀሉ በዝሕ። ሓንሳ ሓንሳ ኣብ ናይ ናዝ ናይ ናዝ ከዓ ፈትወ ኣብቲ ክስታዩ ኣብኡ ይቐርብ እየ ማለት እዩ። ዝሓለፈ ኢንፋክት ናይ ስዉእ ብጻይ ኣብርሃም ተኽለ ናይ ፈዳይን ሓፈሻውን ኣብኡ ዝገበርክዎ እውን ነይሩ፣ ደስ እናበለኒ። ምኽንያቱ ብጾተይ ናይ ቀረባ መቃልስተይ ኣብቲ ህሞት ናይቲ ክነዕለሉ ነበርና ዓንተዎ እውን ብቐረባ ሓያል ዝኾነ ቃልሲ ዘካየድናሉን ዓብዪ ኣስተዋፅኦ እውን ዝፈጠርናሉ ህሞት ስለ ዝነበረ ማለት እዩ። እዚ እዩ። ማዕረ ማዕሪኡ ግን ሕጂ ምስኡ እቲ ዝሕተት ብምሉኡ ሓቲትካ ኢኻ፣ ኣነ ዝተረፈ ኣሎ ድብሎ የለን። ኦኬ። እቲ ምስኡ ክገልፆ ዝደሊ ግን ኣብዚ ለንቅነ ሕማቕ ወረ ዝሰማዕኹ ማለት ሓዘን ናይ ተኽልንኬል ወዲ ገብሩ ብቐረባ ስለ ዝፈልጦ ካብዛ ዓለም ብሞት ከም ተፈልየ ሰሚዐ ናይ ብሓቂ ሕማቕ ሰሚዕኒ። ናቱ ጥራሕ ዘይኮነ ሕጂ ናይ ብሓቂ ኣጉሂኒ። እቲ ዘጉህየኒ ኩሎም እዞም ስነ ጥበባውያን እሞ ኸዓ ገዳይም ምኩራትን ዓበይቲ መማህራን በብሓደ እናኸዱ ክሪኦ ከለኹ ብጣዕሚ እዩ ዘጉህየኒ። ለንቅነሲ ስእሊ ነይራ፣ ዮኑስ ኢብራሂምን ኣነን የማነ ባርያን ተሳኣልናያ ማለት እዩ። ክገርመካ ክልቲኦም ኣብ ስዑዲ ዝነበሩሉ ግዜ ስልጣን ያሲን ከዓ ሳልሳይ ምስ እውን ሓሊፉ እዩ ካብዛ ዓለም ረእዮ። እዞም ሰለስተ ተኣሲሮም ነይሮም ኣብ ስዑዲ፣ ሱዳን ከለኹ ኣነ። ስዑዲ ኣሲራቶም ፖለቲካሊ ምስቲ ናይ ጀብሃ ምትእስሳር ማለት እዩ። ሕጂ ኣነ ኣብ ሱዳን ከለኹ ይራኸቦም ነይረ ቀጥታ ንዓኣቶም፣ እቲ ኢንፎርሜሽን ስቦም ማለት እዩ፣ ክጥንቀቑ ከም ዘለዎም፣ እንታይ ክብሉ ከም ዘለዎም ንራኸብ። ይትባረኽ ገብረትንሳኤ ኣሎ ኣብዚ ብህይወቱ፣ ይትባረኽ ኣብኡ እዩ ነይሩ ሽዑ። ሕጂ ክወፁ ከለኹ ኣብ ስዑዲ ይጥርዙኻ እዮም። ቀጥታ ካብቲ ክስታይ ኢኻ ትጥረዝ፣ ዕድል የብልካን። ሕጂ ንይትባረኽ ክብልዎ ክዳውንቲ ንብራሽ ካብዚ ሲ ገለ ሬጋሎ ሒዝናሉ ክንከይድ ስለ ዘለና ኢሎሞ ይትባረኽ ጠቓሊሉ ኦኪያለይ ዘሎ ናይ ፀሓይ ድዩ ገለ ድዩ ቲሸርት ድዩ ገለ መዓት ሒዞምለይ ኤኒወይ መፂኦም። ብቐረባ ኸዓ ስለ ንፋለጥ ማለት እዩ። ብፍላይ ምስ ባርያ ካብ ንእስነትና ኣብ ህይወትና እውን ብዙሕ ብዙሕ ተኣሳሰር፣ ልክዕ ከምዚ ክልተ ኣሕዋት እምበር ከም ክልተ መተዓብይቲ ደቂ ኣስመራ እውን ኣይንረአን ኢና ነይርና። ዋላ ብስድራታትና ይኹን ዋላ ብዝኾነ እቲ ወዲ ኣስመራ እውን ብምሉእ ከም ዝፈልጦ ማለት እዩ። ሕጂ እዞም ሰባት እዚኦም ኩሎም ሓሊፎም፣ ሕጂ ኸዓ ወዲ ገብሩ ኸዓ ኣርኪቡ። ከምዚ እናበለ እዚ እቲ ሓያል ዝኾነ ዓቕሚ ሰብና፣ እቲ ብፍላይ እዛ ዓንቶ ንዛረበሉ ነበርና ስርዓት እዚ ባህልታትና ህይወትና ኩሉ እንዳብረሶ እንዲ ኸይዱ፣ ንዕኡ ክመልሱ ዝኽእሉ ንዕኡ ክገልፁ ዝኽእሉ ሓያላት ዓበይቲ ስነ ጥበበኛታት እውን በብሓደ ክኸዱ ከለዉ ምስኡ እቲ ካልቸር ናህና እውን እንዳተረኹመሸ ከይድ ስለ ዘሎ እቲ ኣርት ዝበሃል ዝፃወቶ ተራ ስለ ዝፈልጦ እየ ኣነ ዝገልፅ ዘለኹ። ኣብዚ ብጣዕሚ ጉሄ። ስለዚ ሲ ንተኽልንኬል ወዲ ገብሩ መንግስቲ ሰማይ ዋርሶ፣ ስድራ ቤቱ ኸዓ ፅንዓት ይሃቦም ይብል። ንኩሉ ኤርትራዊ ዜጋ ኸዓ ክብሪ ኣብ ወዲ ገብሩ ዝነበሮን ሓላዩን ብዛዕባኡ ፅቡቅ ዝሓስብን ከዓ ሕሰም ኣይትርከቡ ንኩሉ ክብል ይፈቱ። ናይ ብሓቂ ስለ ተሰማዓኒ ከም ዝበልክዎ ብሓፈሽኡ እቲ ኣርት ዝበሃል እንዳጠፍአ እንዳተደምሰሰ ኸይዳ ኣሎ። እዚ እቲ ዝዓበየ ሃስያ ነዛ ሃገር ዘውርድ ከም ዘሎ እውን ርዳእኒ ስለ ዝኾነ ሕማቕ ተሰሚዕኒ። ብዝኾነ ብኸምኡ ክውዳእ መርፅ። ስለዚ እዚኣ እያ እታ ኦኬ፣ እሞ ብጣዕሚ የቐኒልና ብራሽ። Thank you so much። ብሽመይ ብሽም ኩሎም ኣዳለወቲ ድምፂ ራድዮ ኤረናን ተኸታተልታን ስለቲ ወርቃዊ ግዜኻ የቐኒልና። ኣነ እውን የቐኒየለ ዮናታን። ኣብ ካልእ ኣጋጣሚ ብፅቡቕ የራኽበና፣ ምስ ፅቡቕ መንፈስ ዝመልኦ ነዚ ክንዛረበሉ ዝወዓልና ዝምልሽ ባይታ ተረኺቡ ኣብ ከምኡ ኣጋጣሚታት ክንራኸብ ምስ ጥዕናና ክንፀንሕ ተስፋ እናገበርኩ ኣነ እውን ሰላም ፋንወካ። Thank you።